ሎማዓንቲ ኣርእስትና እንታይ ዝብል እዩ? ንስሓ ዝብል፣ ምዕራፍ 6 ኢና ዘለና። ንስሓ ዝብል ኢና ክንምሃር። ንስሓ እንታይ ማለት ምዃኑ፣ ክርስትና ብንስሓ ዝጅመር፣ ብእምነት ብንስሓ ዝጅመር ምዃኑ፣ ናይ ሓቂ ንስሓ ድማ እንታይ ምዃኑ ዝብል ብዝተፈላለየ መንገዲ ክንርኢ ኢና። ክብሪ ንስሙ ይኹን። ስለዚ ንስሓ ማለት እንታይ ማለት እዩ? ቀዳማይ ትርጉሙ ንስሓ ማለት እንታይ ማለት እዩ? ምምላስ ማለት እዩ። ንስሓ ማለት ሓደ ነገር ትገብር ኔርካ፣ ናትካ መንገዲ ትኸይድ ኔርካ፣ ካብቲ ናይ ኣምላኽ ወጻኢ መንገዲ ትኸይድ ኔርካ፣ ዳሕራይ ግና ኣምላኽ ርእሱ ምስ ገለጸልካ ወይ ድማ ሓጢኣትካ ምስ ረትዓካ እንታይ ምግባር? ካብቲ ትኸዶ ዝነበርካ መንገዲ፣ ካብቲ ትጓዓዞ ዝነበርካ ነገር ተመሊስካ ምስ ኣምላኽ ክትሓብር እንከለኻ፣ እቲ ትስዕቦ ዝነበርካ ድማ ኣንጻር ሕቖኻ ክትህቦ እንከለኻ እዩ ማለት። ስለዚ ንስሓ ክንብል እንከለና ካብ ምንታይ ኢና ንንሳሕ እንተ ኢልና፣ ቅድም ናብ ኣምላኽ ኢና ንምለስ። ምኽንያቱ ኩሎም ዝሓለፈ ብዛዕባ ሓጢኣት ክንምሃር ከለና ኩላቶም ናበይ ከይዶም ኢልና እዮም? ነናብ መንገዶም ዘንበሉ ኢልና ንሓቂ። እዚ ኩሉ ሰብ እንታይ ገይርዎ? ድሕሪ ሓጢኣት፣ ድሕሪ ውድቀት ኩሉ ሰብ እንታይ ገይሩ? ንጎይታ ሕቑኡ ሂብዎ እዩ ከይዱ። ስለዚ ብዘየገድስ ባክግራውንድና፣ ጠባይና፣ ባህሪና፣ ሰብ ክሳዕ ዳግም ዘይተወልደ፣ ክሳዕ ሓጢኣት ዘይተናስሐ፣ ኩሉ ሳዕ ሕቑኡ ናበይ ዝህቦ? ንኣምላኽ ሂብዎ፣ ንሱ ደስ ብዝበሎ፣ ባህ ከም ዝበሎ እዩ ዝኸይድ ሰብ ማለት እዩ። ስለዚ ምንሳሕ ክንብል ከለና ግና ከምቲ ጎይታ ብሕቖና ሂብና በታ ናትና መንገዲ ንኸይድ ዝነበርና፣ ዳሕራይ ግና ናብ ኣምላኽ ክንምለስ ክንብል ከለና፣ 180 ዲግሪ ተለዊጥካ፣ ነቲ ንስኻ ትኸዶ ዝነበርካ ኣንጻሩ ምኻድ፣ ናብ ኣምላኽ ምምላስ፣ ንኣምላኽ ምስዓብ ማለት እዩ። ስለዚ እቲ ቀዳማይ ትርጉም ናይ ንስሓ እንታይ እዩ? ምምላስ ማለት እዩ። ናብ ኣምላኽ ምምላስ። ምምላስ ጥራሕ ዘይኮነስ ናብ ኣምላኽ ምምላስ ማለት እዩ። ናብቲ መድሓኒኻ፣ ናብቲ ቀንዲ ዋናኻ ምምላስ ማለት እዩ። ስለዚ ክንምለስ ክንብል ከለና ምምላስ እንታይ ትርጉም የስምዕ? ካባኻ ናትካ ነይሩ ካብ ምስ ተኸደሲ እንታይ ትገብሮ? ተመሊሱ እንተ ኢለካ እንታይ ማለት እዩ? ናብቲ ናይ ቀደም ቦትኡ ተመሊሱ ኣሎ ማለት እዩ። ስለዚ ናብቲ ፈጣሪኻ፣ ናብቲ ኣምላኽ ካብ መጀመርታ ንኩሉ ሰብ እንታይ ገይሮና ማዳይ ክንምሃር ከለና ፈጢሩ ሓቂ፣ ናብቲ ፈጣሪኻ፣ ናብቲ ዝደኮነካ፣ ናብቲ ቀደም ዝመደበልካ ነገራት ናብኡ ምምላስ ማለት እዩ። ቀዳሚ ኣምላኽ ይፈጢርና እሞ ናብቲ ዝፈጠረና ምምላስ፣ ናብኡ ድማ ናብቲ እሱ ዝሓሰበልና ድማ ምእታው፣ ናብቲ እሱ ዝመደበልና ምኽሪ ምጽንባር ማለት እዩ። ክብሪ ንስሙ ይኹን። ስለዚ ናብ መንግስቲ ኣምላኽ ክንኣቱ ቀዳማይ ክንገብሮ ዝግብኣና ነገር እንተሎ እንታይ እዩ? ንስሓ እዩ። ሓቂ ብንስሓ ኢና ነፍሲ ወከፍና እንታይ ኮይንና? ድሒንና። ሰብ ከይተናስሐ እንታይ ክገብር ኣይክእልን፣ ክድሕን ኣይክእልን። ከምቲ ልክዕ ብእምነት ብጸጋ ዝድሕን፣ ብእምነት ብጸጋ ልክዕ እምነት ምስ መጸ፣ ሓጢኣትካ ምስ ኣርኣየካ ትኣምን እሞ ሽዑ ድማ ንጎይታ ትገብሮ። ሓጢኣትካ ይረትዓካ እሞ ስለ ሓጢኣትካ ድማ እንታይ ትገብር? ትንሳሕ ማለት እዩ። ስለዚ ክርስትያን ክንከውን፣ ውሉድ ኣምላኽ ክንከውን፣ ወደ መዝሙር ክንከውን እቲ መጀመርታ እንወስዶ ውሳኔ እንታይ እዩ? ንስሓ እዩ። ስለዚ መንፈስ ቅዱስ ብዛዕባ ሓጢኣትና ምስ ረትዓና ቀዳማይ ንገብሮ ነገር እንታይ እዩ? ሓጢኣትና ኢና ንንሳሕ፣ ሓጢኣትና ኢና እንናዘዝ ኣብ ቅድሚ ጎይታ ማለት እዩ። ስለዚ ሓድሽ ኪዳን ብፍላይ ማቴዎስ ምዕራፍ 3 እንተ ርኢና ዮሃንስ መጥምቕ እንታይ ሰብ እዩ? መንግስቲ ኣምላኽ ቀሪባ ኣላ እሞ ተነስሑ እናበለ እቲ ቀዳማይ ወንጌል ዝሰበኸ ኣብ ሓድሽ ኪዳን ዮሃንስ መጥምቕ ናይ ንስሓ ስብከት እዩ ነይሩ ማለት እዩ። ሎሚ ንስሓ ዝሰብኽ ሰብ ብጣዕሚ ሒደት እዩ። ንሓጢኣት ቶለራንስ ዝለመድናሉ ግዜ። ስለዚ ንስሓ ትሰብኽ እንድሕር ደኣ ኮንካ ሃይማኖት ትሰብኽ ዘለኻ ኮይኑ ዝስምዓካ ዘሎ ዘመን እዩ። መጽሓፍ ቅዱስ ግና እቲ ቀዳማይ ስብከት ናይ መጽሓፍ ቅዱስ እንታይ እዩ? ንስሓ እዩ። ዮሃንስ መጥምቕ ቀዳማይ ዝሰበኾ ስብከት እንተሎ ንስሓ እዩ። መንግስቲ ኣምላኽ ቀሪባ ኣላ እንታይ ገበሩ? ተነስሑ ኢሉ ምዕራፍ 3 ወንጌል ኣብኡ ዝጅምር ማለት እዩ። ምዕራፍ 4 ድማ ልክዕ ጎይታ የሱስ ክርስቶስ ድማ ካብኡ ነጀው ድማ መንግስቲ ኣምላኽ ቀሪባ ኣላ እሞ ተነስሑ እናበለ ክሰብኽ ጀሚሩ ማለት እዩ። ስለዚ ጎይታ የሱስ ክርስቶስ ካብ ስብከቱ እንታይ ጀሚሩ? ብንስሓ ማለት እዩ። ስለዚ ድኾነ ዓይነት ስብከት ናይ ወንጌልና ቀዳማይ ኣርእስትና እንታይ እዩ? ንስሓ እዩ ማለት። ንስሓ እንተዘየለ ምድሓን የለን። ንስሓ እንተዘየለ ሰብ ዳግም ክውለድ ኣይክእልን። ንስሓ እንተዘየለ ሰብ ካብ ሓጢኣት ክድሕን ኣይክእልን። ስለዚ እቲ ቀዳማይ ስብከት ናይ ክርስትና እንታይ እዩ? ንስሓ እዩ። ክብሪ ንኣምላኽ። ስለዚ የሱስ ክርስቶስ ንምንታይ ደኣ እሞ ዮሃንስ ስብከት ዝሰበኾ የሱስ ክርስቶስ ደጊሙ? ስብከት ይድገም እዩ ሓቂ። ሓደ ዝሰበኾ ሓደ ኣይደግሞ። ዘመናት ቅድሜና ንስሓ ሰቢኹም ንሕና ከዓ ንሰብኮ ኣለና። ድሕሪና ድማ ንስሓ ክስበኽ። 2000 ዓመት ሙሉእ ንስሓ ተሰቢኹ። ቅድሚ ጎይታ የሱስ ንስሓ ተሰቢኹ። ነቢያት ንስሓ ሰቢኾም። ስለዚ ንስሓ ክሳዕ ጎይታ ዝመጽእ ክስበኽ ዘለዎ ወንጌል እዩ። ስለዚ ቀዳማይ እቲ ካብቲ መሰረታዊ ናይ ትምህርቲ ክርስትና ዝኾነ ትምህርቲ እንታይ እዩ? ትምህርቲ ንስሓ እዩ። ስለዚ እዚ ካብ ዘመናት ንዘመናት ክስበኽ ዘለዎ ነፍሲ ወከፍ ድማ ክንምህሮ ዝግባኣና ትምህርቲ እዩ። ክብሪ ንኣምላኽ ይኹን። እዚ ንስሓን እምነትን እንታይ ማዕረ ማዕረ እዮም ዝኸዱ። ሰብ ይኣምን ይንሳሕ ከኣ። እቲ ቀንዲ ትርጉሙ ብፍላይ ኣብ ኢሳያስ 55 ተገምጺልና ንጽር ዝበለ ሓሳባት ክንሪኦ ንኽእል ኢና። ኢሳያስ 55 ካብ ቁጽሪ 1 ጀሚርና ተራሪናዮ እንታይ ዝብል ሓሳብ እዩ ዘሎ? ኣቱም ጽሙኣት ኩልኻትኩም ናብ ማያት ንዑ ኢሉ። ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ከኣ ብኸምኡ ወይንን ጸማን ተሻየጡ። ገንዘብኩም ከኣ ነቲ እንጌራ ዘይኮነ ጻማኹም ድማ ነቲ ዘይጽግብ እተጥፍእሉ ስለምንታይ? ተጠንቂቕኩም ስምዑኒ። እቲ ዝጸበቐ ኸኣ ብልዑ፣ ነፍስኹም ከኣ ብጣዕሚ እንታይ ክብላ እዩ? ባህ ክብላ እዩ። ናባይ ጽነዉ፣ ናባይ ንዑ፣ ስምዑ፣ ነፍስኹም ከኣ ብህይወት ክትነብር እያ። ኣነ ዳዊት ዝተስፈኽዎ ነባሪ ጸጋ፣ ዘለኣለማዊ ኪዳን ምስኻትኩም ክኣቱ እየ። ኣብዚ ተወዲኡ ወንጌል ቁጽሪ 6 ንኺድ ማለት እዩ። ንእግዚኣብሔር ዝርከበሉ ግዜ እንታይ ግበሩ? ድለይዎ እዩ። ሽዑ እንታይ ኢሉ? ረሲእ መንገዱ፣ ዓመፀኛ ከዓ ሓሳቡ ይሕደግ። ናብ እግዚኣብሔር እንታይ ይግበር? ይመለስ። ንሱ ኸ እንታይ ክገብሮ እዩ? ክምሕሮ እዩ። ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ እዩ ማለት እዩ። ስለዚ እዚ ኩሉ ምስ ተዛረበ ካብ 1 ክሳብ 6 5 ዘሎ ሓሳባት፣ ኣቱም ጽሙኣት ናባይ ንዑ፣ ብኸምኡ ድማ ተሻየጡ፣ ብኸምኡ ድማ እንታይ ግበሩ? ስተዩ፣ ብልዑ፣ ነብስኹም ድማ ብህይወት ክትነብር እያ። ኣምላኽ ድማ ሓደ ኩሉ ምስ ተዛረበ ሽዑ እንታይ ኢሉ? ናብ እግዚኣብሔር ንመለስ፣ ይቕረ ክብለልና እዩ። ናብ ኣምላኽ ድማ ንመለስ። ረሲእ መንገዱ፣ ዓመፀኛ ድማ ሓሳቡ ይሕደግ ክብል ከሎ ንርኢ ማለት እዩ። ስለዚ ከይሓሰብካ ከይተመለስካ ኣምላኽ እዚ ኩሉ በረኸታት ክበካ ኣይክእልን እዩ ማለት እዩ። ስለዚ ትሪእዎ ኣለኹም ኣብዚ ልክዕ ናብ ኣምላኽ ምምጻእ እምነት እዩ ሓቂ። ብእምነት ናብ ኣምላኽ ንመጽእ። ምስ ኣመንና ግን መንገድና፣ ዓመጻና፣ ኩሉ እንተና እንታይ ክንገብር ንክእል ኣለና? ክንገድፎ ክንውስን ከለና። ዘይትውስን ድሕር ደኣ ኮንካ፣ ናትካ መንገዲ ክትገድፎ ድሕር ደኣ ዘይትውስን ኮንካ፣ ናትካ ምክሪ፣ ናትካ ሓሳብ፣ ናትካ ሓሳብ ማለት ኩሉ ሓሳብና፣ ከምቲ ኣብ ሮሜ ምዕራፍ 7 ኢልዎ ዘሎ፣ ሓሳብ ስጋ ምስ ሓሳብ መንፈስ እንታይ እዩ? መጻርርቲ እዮም ዝበሎ። ዳግም ከይተወለድና እንከለና ሓሳብና ኩሉ፣ ዋላ ጥዑይ ይኩን ባህሪኻ፣ ዋላ ብባህሪኻ ሰብ እንታይ ዝብል፣ ሓንሳ ሓንሳ፣ ኣነ ብባህሪየ እኳ ጥዑይ ሰብ እየ ነይረ፣ ከምኡ ዝበሃል የለን። ብባህሪኻ ጥዑይ ሓጢኣተኛ ነይርካ ማለት እዩ። ጥዑይ ሓጢኣተኛ፣ ሞራላዊ ሓጢኣተኛ ነይርካ። ስለዚ ኩሉ ሓሳብ ስጋ፣ እቲ ጥዑይ ዝሓስብ ዘበለ እውን ኩሉ እንታይ እዩ? ኣንጻር ኣምላኽ እዩ ነይሩ። ብሓሳብና እንታይ ነርና? ምስ ኣምላኽ ጽልኢ ኢና ነይርና። ስለዚ ሓሳብ ስጋ ዘበለ ኩሉ ምስ መንፈስ፣ ምስ ሓሳብ መንፈስ መጻርርቲ እዮም ከም ዝብለና፣ እቲ ካብ ስጋ ዝተወልደ እንታይ እዩ? ስጋ እዩ። እቲ ካብ መንፈስ ዝተወልደ ድማ መንፈስ እዩ። ስለዚ ካብ ስጋ ዝተወልደ ናይ ስጋ ጥራሕ እዩ ክሓስብ ዝኽእል፣ እቲ ካብ መንፈስ ዝተወልደ ድማ ናይ መንፈስ እዩ ክሓስብ ዝኽእል። ስለዚ ናብ ጎይታ ምስ መጻና መንገድኻ ኢኻ ቅድም ትሓድግ ማለት እዩ። ብእምነት ጎይታ ምስ ረኸብካዮ፣ ናብ ጎይታ ምስ መጻኻ ቅድም ትሓድጎ እንታይ እዩ? መንገድኻ። መንገድኻ ምሕዳግ ማለት እንታይ ማለት እዩ? ብናተይ መንገዲ ዝኸዶ ዝነበርኩ፣ ኣነ ብዝተረዳእክዎ ዝመላለሶ ዝነበርኩ፣ ንዓይ ጥዑይ ኮይኑ ዝመላለሶ ዝነበርኩ፣ ንዑ ምሕዳግ ማለት፣ ወላ እቲ ጽቡቕ መንገዲ ኢኻ ትሓድግ። ሽዑ ናብ መን ትመጽእ? ናብ መንገዲ ጎይታ ትኣቱ። ካልእ ከ እንታይ ትገብር? ሓሳብካ ከኣ ማለት እዩ። ዓመፀኛ ከ እንታይ ይግበር? ሓሳቡ ይሕደግ እዩ። ስለዚ ሓሳብካ፣ ምኽርኻ፣ ኩሉ ትሓስቦ ዝነበርካ ድማ ይገብር፣ ትሓድግ፣ ኣብ ሓሳብ ኣምላኽ ትኣቱ። ከም ሓሳብካ ከም ድሌትካ ዘይኮነሲ ከም ሓሳብ ኣምላኽ፣ ኣብ መንገዲ ኣምላኽ፣ ኣብ ሓሳብ ኣምላኽ ትምለስ ማለት እዩ። ስለዚ ቅድሚ ናብ ጎይታ ምምጻእና እንታይ ኢና? ኣብ ገዛእ መንገድና፣ ብገዛእ ደስ ዝበለና፣ ባህ ከም ዘለና ንነብር ኢና። ሓቂ ከምኡ ዲና ነፍሲ ወከፍና? ሬስትሪክሽን ነይሩና እዩ። ንግብፂ እንታይ ኢሎም? ሕጊ ዘይብላ ሃገር ኢሎም። ሰብ ድሌቱ ዝመላለሰሉ። በቃ ደስ ዝበሎ በቃ። ከምኡ ኢሉ ገሊጹ ሓቂ። ሕጊ ዘይብላ ማለት በቃ ንሕና ድማ ዳግም ከይተወለድና ኮና ሬስትሪክሽን ዘይብልና ከም ድሌትና ንሓስብ፣ ከም ድሌትና ድማ ንኸይድ ነይርና ማለት እዩ። ባህ ከም ዝበለና። ናብ ጎይታ ምስ መጻኻ ግና ከም ድሌትካ ኣይትሓስብን። ኢቭን ኣእምሮና እንታይ ኮይኑ? ሬስትሪክትድ ኮይኑ። ከምዚ ፈረስ ክኸይድ ከሎ እንታይ ክትገብረሉ? ልጓም ትገብረሉ። ካልኣይ ከዓ በዝን ከዓ ክጋልብ ከሎ ከዓ ናብዚ ናብዝን ቁሕ ከይብል ከዓ ትገብረሉ። ሓንሳእ ኣብ ዓድና ሓቂ ትገብረሉ። ከምኡ ድማ ንሕና ድማ ከምኡ ኢና ማለት እዩ። እዚ ሓሳብካ መንገድካ ኩሉ እንታይ ትገብር? ትሓድግ። ስለዚ ንስሓ ማለት መንገድኻ ምሕዳግ፣ ሓሳብካ ምሕዳግ ምዃኑ፣ ናብ እግዚኣብሔር ምምላስ፣ ናብ ኣምላኽ ድማ ምምላስ ምዃኑ ኣብዚ ቃል ኣምላኽ ይነግረና። ስለዚ ኣብ ሉቃስ ምዕራፍ 13 ድማ እንተ ርኢናዮ፣ እንታይ ኢሎሞ? ገለ ሰባት መጺኦም ንጎይታ፣ እቶም ኣብ ሰሊሆም ግንቢ ጸቂጥዎም ዝሞቱ ምስ ነገሮም፣ እዚኣቶም ብዙሕ ሓጢኣት ስለ ዝገበሩ ድዮም? ኖ ኣይኮኑን። ንስኻትኩም እውን እንተዘይተናሲሕኩም፣ እንተዘይተመለስኩም እንታይ ክትኮኑ ኢኹም? ከማታቶም እንታይ ክትኮኑ ኢኹም? ክትጠፍኡ ኢኹም ኢሎም ማለት። ስለዚ ዘይተመልሰ ዘበለ ኩሉ ፍርዱ እንታይ እዩ? ምጥፋእ እዩ ማለት እዩ። ስለዚ እቶም ኣብ ሰሊሆም ግንቢ ወዲቕዎም ዝሞቱ ነይሮም፣ ኣብ የሩሳሌም ድማ እንድሕር ደኣ ሰብ ተዘይተመልሰ፣ ዘይተነሲሑ፣ ሰብ መወዳእቱ እንታይ እዩ? ጥፍኣት እዩ ማለት እዩ። ስለዚ ንስሓ ማለት ናብ ኣምላኽ ምምላስ፣ ናብቲ ቀዳማይ ዋናኻ፣ ናብቲ ፈጣሪኻ፣ ናብቲ መድሓኒኻ ዝኾነ ኣምላኽ ምምላስ ማለት እዩ። ክብሪ ንስሙ ይኹን። ስለዚ ከምቲ እግዚኣብሔር ንኽንድሕን እንድሕር ደኣ ኮይንና፣ ንእግዚኣብሔር ክንጽውዖ ዘድልየና፣ ክንደልዮ ዘድልየና፣ እግዚኣብሔር ቀረባ ከሎ እንታይ ይበሎ? ድለይዎ፣ እግዚኣብሔር ጸውዕዎ ዝብለና፣ ስም እግዚኣብሔር ዝጽውዕ ዘበለ ክድሕን እዩ ዝብለና፣ ንእግዚኣብሔር ክንድሕን እንድሕር ደኣ ኮይንና እንታይ የድልየና? ንእግዚኣብሔር ምድላይ፣ ንእግዚኣብሔር ድማ ምጽዋዕ የድልየና። ሓቂ ዶ? ከምኡ ድማ ክንድሕን እንድሕር ደኣ ኮይንና፣ ምሳኣ ትኸይድካ እንታይ ኢሉ? መንገድኻ ምሕዳግ። ረሲእ መንገዱ ይሓድግ፣ ዓመፀኛ ሓሳቡ ይሓድግ። ስለዚ እዚ ከይገበርካ ክትድሕን ማለት ኣይትኽእልን ኢኻ ማለት እዩ። ዛትስ ዋይ ዮሃንስ መጥምቕ ምስ መጸ፣ ብዛዕባ ዮሃንስ መጥምቕ ኣብ ማቴዎስ እንታይ ኢልና ዘሎ? ኣብ በረኻ ዝእውጅ ድምፂ ነጋሪ ኢልና ኣሎ። ሓቀይ? መሊሱ ድማ ጎደና እግዚኣብሔር ጽረጉ ኢሉ መንገዲ ዘቕንዕ ኢልዎ ኣሎ። መንገዲ ከቕንዕ፣ መንገዲ ከይቀንዐ እንታይ ክኾን ኣይክእልን? ክኣቱ ኣይክእልን እዩ ጎይታ የሱስ ክርስቶስ። ሓቂ? ልቢ ኣቦታት ናብ ውሉድ፣ ውሉድ ድማ ናብ ኣቦታት የቕንዕሲ ክመጽእ ኣይክእልን። መንገዲ ምቕናዕ እንታይ ማለት እዩ? ጎቦታት ኣሎ፣ ሓቂ? ትጸርቦ፣ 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 ትጸርቦ። The same thing ድማ ዮሃንስ መጥምቕ ድማ ከምኡ እዩ። ዳሕራይ መንግስቲ ኣምላኽ ቀሪባ ኣላ እሞ ክብል እንከሎ እንታይ ማለት መንግስቲ ኣምላኽ ቀሪባ ኣላ እሞ ትብል? መንግስቲ ኣምላኽ ቀሪባ ኣላ ማለት ጎይታ የሱስ ገና ከይመጽእ እንከሎ ብዛዕባ ምጽኣት ጎይታ ኣይኮነን ዝሰብኽ ዘሎ። መንግስቲ ኣምላኽ ቀሪባ ኣላ ማለት ምድሓን ኣብ ጥቓኹም ኣላ ማለት። ንዝንሳሕ ዘበለ መንግስቲ ኣምላኽ ቀረባ እያ። ኣሜን ዶ? ብዝንሳሕሲ መንግስቲ ኣምላኽ ሎሚ ቀረባ እያ። ናብ መንግስቲ ኣምላኽ ክኣቱ ሰብ ንስሓ እዩ ዘድልዮ፣ እምነት ከኣ የድልዮ ማለት እዩ። ስለዚ ዮሃንስ መጥምቕ ክመጽእ እንከሎ መንገዲ ክቐንዕ፣ መንገዲ ክጸርግ ይመጽእ ማለት እዩ። መንገዲ ምጽራግ ማለት ድማ ሰብ ኩሉ ጎቦታት ኮይኑ ማለት እዩ። ንኣምላኽ ንጎይታ ክመጽእ ከሎስ ምቹእ ቦታ ኣይነበረን እሞ ዮሃንስ መጥምቕ መጺኡ ግና ንስሓ ብምስባኽ እንታይ ገይሩ? ንጎይታ ክመጽእ እንከሎ ተቐባልነት ክረክብ ገይርዎ ማለት እዩ። ክብሪ ንኣምላኽ። ስለዚ ጎይታ ናብ ህይወትና ክመጽእ እንድሕር ኮይኑ ቀዳማይ ክንኸውን ዘለዎ እንታይ እዩ? ንስሓ እዩ። እምነትን ንስሓን መካየድቲ እዮም። ቅድም ጎይታ ንኣምን፣ ድሓር ድማ ንስሓ ማለት እዩ። ስለዚ እምነት እዩ ናብ ንስሓ እውን ዝመርሓና ብቐዳማይ ነገሩ። ስለዚ እዚ ድማ ስራሕ መንፈስ ቅዱስ እዩ። መንፈስ ቅዱስ ናብ ውሽጥና ምስ መጸ ቀዳማይ ዝገብሮ ስራሕ እንታይ እዩ? ንሱ ንዓለም እንታይ ክገብራ እዩ? ንሓጢኣት እንታይ ክገብራ እዩ? ክረትዓ እዩ ኢልና ሓቂ። መንፈስ ቅዱስ መጺኡ እንታይ ዝገብር? ስለ ሓጢኣት ናይ ቀደም ዝረትዓና። እንታይ ረቲዑ? ሓጢኣት ክነብሮ ከም ዝነብሮ። መንፈስ ቅዱስ እዩ ሓቂ። ሓጢኣትካ ዘርእየካ መንፈስ ቅዱስ እዩ። ሕጂ ዳግም ምስ ተወለድኩም ሓጢኣት ክትገብሩ ከለኹም ክሲ ይኾነኩም? ሕልናኹም ኣብ ውሽጥኩም ንምንታይ ከምዚ ዝገብር ኣለኹ? ንምንታይ ከምዚ ዝገብር ኣለኹ ዝብለካ መን እዩ? ንስኻ ኣይኮንካን ከምኡ ትብል ዘለኻ፣ ጥዑይ ስለ ዝኾንካ ኣይኮንካን። መንፈስ ቅዱስ ኣብ ውሽጥካ ሓዲሩ ስለ ዘሎ እንታይ ይገብረካ? ይረትዓካ። ትጋገ ኣለኻ፣ ትብድል ኣለኻ እናበለ ኣብ ውሽጥካ እንታይ ይገብረካ ኣሎ? ይዛረበካ ኣሎ። ስለዚ መንፈስ ቅዱስ ቀደም እንታይ ይገብር? ብዛዕባ ሓጢኣት ይረትዓና። ደሓር ከኣ ጎይታ ከም ዘድልየና ድማ ይነግረና። መድሓኒ ከም ዘድልየና ድማ ይነግረና። ጎይታ ኣድሕነኒ ክትብል ድማ ይገብረካ። ንጎይታ ክትጽዋዕ ይገብረካ። ከምቲ ኣብ ኢሳያስ 55 ዘንበብክዎ ማለት እዩ። ምክንያቱ ጎይታ ተዘይኣድሒንካ ኣብ መወዳእቱ እንታይ ክትኮን እያ? ከምቲ ኣብ ሉቃስ ዘንበብናዮ፣ ንስኻትኩም እንተዘይተመሊስኩም እንታይ ክትኮኑ ኢኹም? ክትጠፍኡ ኢኹም። ስለዚ ብሓጢኣትና እንተዘይተናሲሕና፣ ጎይታ ተዘይኣድሒንና ድማ ክንመውት ከም ንኽእል ፈሊጥና ንጎይታ ከም ንደልዮ ንጽውዖ ይገብረና። ስለዚ እዚ ምስ ገበርና፣ ምስ ደሓንና ኸኣ ንንስሓ ዝኸውን ፍረ ድማ ንፈሪ ማለት እዩ። ዲክም ኣሎ? ቅድም መንፈስ ቅዱስ ይመጽእ፣ ስለ ሓጢኣትና ይረትዓና። ምስ ረትዓና ድማ እንታይ ንኸውን? ንጎይታ ንጽውዖ። ምስ ጸዋዕናዮ ድማ እንታይ ይገብረና? ጎይታ ምስ ኣድሓነና ድማ ንንስሓ ዝኸውን ፍረ ክነፍሪ ድማ ንቐርብ ማለት እዩ። ንስሓ ዝኸውን ፍረ ማለት ብልብኻ ጥራሕ ዘይኮንካ ወይ ድማ ብሓሳብካ ጥራሕ ዘይኮንካ ትንሳሕሲ፣ ንስሓ ብምንታይ እዩ ዝግለጽ? ብግብሪ እዩ ዝግለጽ። በካይዳኻ እዩ ዝግለጽ። ዝተናስሐ ሰብ ተናሲሐ እየ፣ ከምዚ I'm sorry ኢልካ ጥራሕ ትኸይድ ኣይኮነን። ከምዚ ሓንሳእ ንሓደ ሰብ እግሩ ርግጽ ኣቢልካሲ I'm sorry ኢልካ ትኸይድ፣ ሓቂ? ጎይታ ግን ከምኡ ኣይኮነን። I'm sorry፣ ከምዚ ሎሚ እዚ ናይ ከረን ስብከት ናይ ብሉይ ኪዳን እዮም ኢሎም ሰብኩ፣ ከምኡ ኣይኮነን መጽሓፍ ቅዱስ። I'm sorry ጥራሕ ኣይኮንካን፣ ብግብርኻ ኢኻ ተርኢ። ስለዚ ዝተናስሐ ሰብ ፍረ የርኢ። ዳግም ምስ ተወለድና እንታይ ኢና? ጽቡቕ ፍረ ንፈሪ፣ ሓቂ? ምክንያቱ ኣብ ክርስቶስ ስለ ዘለና። ናይ ንስሓ ፍረ ድማ ኣብ ህይወትና፣ በካይዳና፣ ብኹሉ መነባብሮና እዩ ዝግለጽ። ክብሪ ንኣምላኽ ይኹን። ስለዚ ቅድም እንታይ ንገብር? መንፈስ ቅዱስ ይረትዕ፣ ድሓር ድማ ስም ጎይታ ንጽውዕ፣ ድሓር ድማ ንስሓ ዝኸውን ብቑዕ ፍረ ንርኢ። ነዚ መጽሓፍ ቅዱስ ኣብ ምዕራፍ 3 ናይ ወንጌል ዮሃንስ እንታይ ኢልና? ብኡ ዝኣምን ዘበለ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ እንታይ ክኸውን? ክስቀል ይግባእ ኢሉ። ስለዚ ረኣይዎ፣ እዚ እንታይ ዘርእየና ዘሎ? ብኡ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ ኢሉሲ ኣይዓጸዎን። ኣብኡ ብምእማን ጥራሕ ኣይኮነን ማለት እዩ። እቲ ቀዳም ዳሕራይ ዝመጽእ ግን እንታይ ኣሎ? ከምቲ ሙሴ ኣብ በረኻ ተመን ዝሰቐለ። እንታይ ኮይኑ ተመን ሰቒሉ? ዝክሩ እዮም ሓቂ። ዝሆል ምዕራፍ 21 እንተኸይድና እንተሪእናዮ፣ እቶም ህዝቢ እንታይ እዮም ገይሮም? ንሙሴ ንእግዚኣብሔር ስለ ዝተዛረብዎ፣ ኣብኦም ስለ ዝዓለው፣ እግዚኣብሔር ድማ ኩላቶም ብተመን ተነኺሶም ማለት እዩ። ስለዚ ተመን ዝተነኽሰ ድማ ኩሉ እንታይ ይኸውን? ይመውት ሓቂ። ስለዚ መርዛም እዩ ተመን እሞ ተመን ተነኺስካ እንታይ ኢኻ ትኸውን? ትመውት ኢኻ። እዚ ተኣሊኻዮ እዚ ማለት እዩ። ስለዚ ነፍሲ ወከፍ ሰብ ዓሌት ሰብ ዘለዎ ዘበለ ድማ ብሓጢኣት እንታይ እዩ? ሞት እዩ። ስለ ዝተለኺፉ እዩ። ኣብ መወዳእታ ድማ እንታይ እዩ? ሞት ጥራሕ እዩ ማለት እዩ። ስለዚ ብተመን ዝተነኽሰ ሞት እዩ። ስለዚ ነፍሲ ወከፍ ድማ ደቂ እስራኤል ድማ ዓለወኛታት ስለ ዝነበሩ ድማ ተመን ነኺስዎም ድማ ክሞቱ ኣብ ዝበለሉ እዋን ሽዑ እንታይ እዮም ኢሎም ደቂ እስራኤል? ንሕና ኣብ ልዕሌኻን ኣብ ልዕሊ እግዚኣብሔር ተዛሪብና ኢና እሞ ሓጢኣት ገበርና፣ በደልና ኢሎም። ስለዚ ሕጂ ድማ ንእግዚኣብሔር ኣምላኽካ ለምነልና እሞ ክንድሕን፣ ካብዚ መርገም እዚ፣ ካብዚ ሓጢኣት እዚ ክንድሕን ለምነልና ክብልዎ ከሎ ኣብ ዘኍልቍ ምዕራፍ 21 ንርኢ ማለት እዩ። ሽዑ ሙሴ ድማ ናብ እግዚኣብሔር ለሚኑ፣ እግዚኣብሔር ድማ እንታይ ኢልዎ ንሙሴ? ተመን ኣብታ ስራዝ ጌርካ ስቐል እሞ ናብኡ ዝረኣየ ዘበለ ድማ እንታይ ክገብር? ክሓዊ ኢሉ። ክብሪ ንኣምላኽ። ስለዚ ኩሉ ሰብ፣ ነፍሲ ወከፍ ሰብ ድማ ናብቲ ዝተሰቕለ ተመን ብዝረኣዮ መጠን ድማ እንታይ ይገብር ነይሩ? ይድሕን ነይሩ ማለት እዩ። ስለዚ እንታይ ዝገብር ዘሎ መንፈስ ቅዱስ? ቅድም ተመን ከም ዝተነኽሱ ኣፍሊጥዎ ማለት እዩ። እዚ ነፍሲ ወከፍና ድማ ቅድሚ ጎይታ ምምጻእና እንታይ ኮይና ኢና? በቲ ተመን፣ ብሰይጣን እንታይ ገና ተለኺፍና ኢና ማለት እዩ። ከምቲ ኣብ ዮሃንስ ንስኻትኩም ውሉዳት ተመን ዝበሎ፣ ነፍሲ ወከፍና ብሓጢኣት ኢና፣ ብገመታ ኢና ምዉታት ኢና ነርና ማለት እዩ። ኤፌሶን ምዕራፍ 2 ድማ ብኣበሳኹምን ብበደልኩምን ምዉታት ዝነበርኩም ዝበለና፣ ሰብ ምስ ተወልደ ክዓቢ ከሎ እንዳሞተ እዩ ዝመውት እምበር ህይወት እንዳገበረ ኣይኮነን ዝኸይድ። ኣብ መወዳእታ ካብ ሓጢኣት ናብ ሓጢኣት እናተሳገረ እዩ ዝኸይድ። ስለዚ መንፈስ ቅዱስ እንታይ ዝገብረካ? ቅድም ሓጢኣትካ እዩ ዘርድኣካ። ተመን ከም ዝነኽሰካ ትፈልጥ፣ ሓጢኣት ከም ዘለካ ትፈልጥ፣ ግብርኻ ትጸልኦ፣ ባህሪኻ ትጸልኦ። እዚ እንታይ እዩ? ከምቲ ልክዕ ዮሃንስ መጥምቕ መጺኡ መንገዲ ዝጸረገ፣ ሓጢኣትካ ክትጸልኦ ተጀሚርካ፣ ኣበሳኻ ክትጸልኦ ተጀሚርካ፣ there's a way። ኣሜን። ቀዳማይ ካብ ሓጢኣት ምንጋፍ ማለት ሓጢኣትካ ምጽላእ ማለት እዩ። ንሓጢኣት ትፈትዎ ኮንካ ክትድሕን ኣይትኽእልን ኢኻ። ንሓጢኣት ትፈትዎ እንድሕር ደኣ ኮንካ ክትናገፍ ኣይትኽእልን ኢኻ። እቲ ቀዳማይ ምንጪ ናይ ምንጋፍ እንታይ እዩ? ንሓጢኣት ምጽላእ እዩ። ስለዚ ንሓጢኣት ክንጸልኦ ይቅድሚ ጎይታ። ስለዚ ወ ጎይታ ኢሎም ሽዑ ኣድሕነና እዮም ኢሎም ሽዑ። ናብ እግዚኣብሔር ለሚንና ንድሕን። ሽዑ እግዚኣብሔር ካብ ምድሓን ወይ ይገብር ማለት እዩ። ስለዚ መንፈስ ቅዱስ ቅድም ስለ ሓጢኣትና ይረድዓና፣ ሓጢኣትና ክንጸልኦ ይገብረና፣ ድሓር ድማ የድሕነና። ምስ ምድሓንና ድማ ብህይወትና ድማ ፍረ ንፈሪ ማለት እዩ። እምበር ሰብ ከይተናስሐ እንታይ ክገብር ኣይክእልን እዩ፣ ክድሕን ኣይክእልን እዩ። ስለዚ ወንጌል ብእምነት ብንስሓ እዩ ዝጅምር እምበር ስቕ ኢልካ ቤተክርስትያን ስለ ዝመጻኻ ትድሕን ማለት ኣይኮነን። ቤተክርስትያንሲ ብዙሕ ዓይነት ሰብ እዩ ዘሎ። ሓቂ ኩሉ ሰብ ዝመጽእ ሰብ ዝድሕን ማለት ኣይኮነን። እንታይ ደኣ ብንስሓ መንግስቲ ኣምላኽ እንታይ ዝብለና መጽሓፍ ቅዱስ? ብጽድቅን መንፈስ ቅዱስን ጽድቅን ሰላምን እምበር ብብልዕን መስተን ኣይኮነን። ስለዚ ቤተክርስትያን እንዳ ዓረቦኻ ኣይኮነን፣ ደቦኻ ኣይኮነን። ምጽእ ኢልካ ከምዚ it's a way of the heaven ኣይኮነን። ቅድም ሰብ ክስበኽ ዘለዎ ወንጌልና እንታይ እዩ? ንኩሉ ግዜ ዘይልወጥ ወንጌል ኣለና። እሱ ኸኣ እንታይ እዩ? ነፍሲ ወከፍ ሰብ ክንስሕ። እዚ መሰረታዊ ትምህርቲ ክርስትና እዩ። እምበር ንሰብ ንቤተክርስትያን ስለ ዝመጻኻዮ ድሒኑ ማለት ኣይኮነን። ቤተክርስትያን ስለ ዝመጸ መንግስቲ ኣምላኽ ይኣቱ ማለት ኣይኮነን። እቲ ቀዳማይ ምኽንያት እንታይ እዩ? ሰብ ካብ ሓጢኣቱ ክንሳሕ፣ ሰብ ስለ ሓጢኣቱ ክበኪ፣ ክንሳሕ፣ ሽዑ ድማ ክኣምን፣ ኣሚኑ ድማ ናብ ጎይታ ከሪኣ፣ ጎይታ ድማ ከድሕኖ፣ ሽዑ ድማ ጽቡቕ ፍረ ክፈሪ። እዚ እዩ ናይ እግዚኣብሔር ዕላማ። ስለዚ እምበር ንዓና ጥራሕ በዚ ኣሎ መንገዲ መንግስቲ ኣምላኽ ኢልካ ጎይታ ኩሉ ይሰብኻ። ተነስሑ እናበለ ይሰብኽ። ስለዚ ንሕና ድማ ቤተክርስትያን ድማ ኩሉ ግዜ ዘይትገድፎ ትምህርቲ ተሎ ንስሓ እዩ። ንዘለኣለም ንሰብኮ ትምህርቲ ተሎ ንስሓ እዩ። ሰብ ቤተክርስትያን መጺኡ ሙሉእ ዘመን ተመላሊሱ፣ ኣነ ብዙሓት ይፈልጥ፣ ተመላሊሱ ሓጢኣቶም ዘይተነስሑ ሰባት ኣብ መወዳእታ ጥፍኣት እዩ። ምክንያቱ ሓጢኣቶም እውን ኣክኖሎጅ ኣይገብሮን ጎይታ ማለት እዩ። ስለዚ ቤተክርስትያን ምምጻእ ጥራሕ ዘይኮነ ቀዳማይ ሓጢኣትካ ምንሳሕ እዩ ማለት እዩ። ክብሪ ንኣምላኽ። ስለዚ ጽድቅን ሰላምን ኣብ ህይወትና ክሰማማዕ እንድሕር ደኣ ኮይኑ እንታይ ክኾን ኣለዎ? ሓጢኣት ክውገድ ኣለዎ። ሓጢኣት መወዳእታ ክግበረሉ ኣለዎ። ስለዚ ጽድቅን ሓጢኣትን ብሓንሳእ ክኸዱ ይክእሉ እዮም። ጽድቅን ሰላምን እዮም ብሓንሳእ ዝኸዱ። ጽድቅን ሰላምን ድማ ኣንጻር ሓጢኣት ኩሉ ሳዕ ማለት እዩ። ስለዚ መንግስቲ ኣምላኽ ድማ ብመንፈስ ቅዱስን ጽድቅን ሰላምን እዩ። ስለዚ መንግስቲ ኣምላኽ ንኹሉ እንታይ እያ? ንዝንሳሕ ብሓጢኣቱ ንዝበኪ ሰብ መንግስቲ ኣምላኽ ቀረባ እያ። ንኣብነት ክትምስክሩ እንከለኹም፣ ክትወፁ እንከለኹም ናብ ደገ ንሕና ንገለ ሰባት ክትነግርዎም ከለኹም፣ ብፍላይ ብሓጢኣቱ ንዝሽገር ሰብ ክትነግርዎም ከለኹም መንግስቲ ኣምላኽ ቀረባ እያ። ሓጢኣት የሸግረኒ፣ ከምዚ የሸግረኒ እዩ ዝብለካ ሰብ እንታይ ኣሎ? መንግስቲ ኣምላኽ ቀረባ እያ። ሓጢኣትካ እንድሕር የሸግረካ ኣሎ፣ መድሓኒ ኣለካ፣ ናብ የሱስ ተመለስ፣ ንመሓር ተመለስ፣ ስለኻ ዝሞተ ወዲ ኣምላኽ ኣለካ ኢልካ። ስለዚ ብሓጢኣቱ ንዝጉህ ሰብ መንግስቲ ኣምላኽ እንታይ እያ? ቀረባ እያ። ክብሪ ንኣምላኽ። ስለዚ ቀዳማይ ዝገብሮ እንታይ? ስለ ሓጢኣትካ ምጉሃይ ማለት። ስለዚ ምንሳሕ ማለት ድማ 180 ዲግሪ ተጠዊኻ ናብ ኣምላኽ ምምላስ ማለት። ስለዚ ዮሃንስ መጥምቕ እዚ ሰቢኹ፣ ጎይታና የሱስ ክርስቶስ እዚ ሰቢኹ፣ ምዕራፍ 4፣ ማርቆስ ምዕራፍ 6 ድማ ሃዋርያት ከይተረፉ እንታይ ኢሎም ወፂኦም ድማ ንስሓ እንታይ ገበሩ? ሰበኹ ኢሉ ማለት። እዚ ሃዋርያት ከይተረፉ እንታይ እዮም ሰብኩ? ንስሓ እዮም ሰቢኹ ማለት። እዚ ሰብ ክንስሕ፣ ሰብ ከይተናስሕ እንታይ ክገብር ኣይክእልን? ናብ መንግስቲ ኣምላኽ ክኣቱ ኣይክእልን። ስለዚ ስብከትና ሎሚ ክንምስክር እንከለና ንዓና ቤተክርስትያን ጥራሕ ዘይኮንና ኢልና ክንምስክረሉ ዝግባኣና ካብ ሓጢኣትካ ተናስሕ። ጎይታ ቀረባ እዩ። ጎይታ ክድሕነካ እዩ። መንግስቲ ኣምላኽ ቀረባ እዩ። ናብ መንግስቲ ኣምላኽ ሕጂ ክትኣቱ ትኽእል ኢኻ። ናብ ኣምላኽ ጠሚት ንሱ ክድሕነካ እዩ። ብተመን ተመሊስካ ኢኻ፣ ግን ናብኡ ጠሚት ንሱ ድማ ሓጢኣትካ ክሓድገልካ እዩ። ናብ ኣምላኽ ተመስገን ተመለስ፣ ንሱ ድማ ክዕርፈካ እዩ እናበልና ወንጌል ክንነግር ናይ ነፍሲ ወከፍና ሓላፍነት እዩ። ስለዚ ንስሓ ድማ እንታይ ኢኻ? ምርጫኻ እዩ። ክብሪ ንስሙ ይኹን። ንስሓ እንታይ? ምርጫ። ስለዚ ናይ ንስሓ ወንጌል ምስ ተነገረካ፣ ናይ ንስሓ ስብከት ምስ ተሰብከልካ ክትውስን ናትካ ምርጫ እዩ። ስለዚ ናብ ነፍሲ ወከፍ ናይ ንስሓ ስብከት ተሰቢኽልና ሓቂ ንኻልኦት ክንሰብኽ ኣለና ንደቂ። ሰብ ክንስሕ ከይንስሕ ግን ናቱ ምርጫ እዩ። ንኣብነት ኪዳን ክትኣትዉ ከለኹም፣ ቃል ኪዳን ክትኣስሩ ከለኹም ዝኣሰርኩም ሰባት እንታይ ክትብሉ ትኣስሩ? ሰብኣይ ሓቂ ኣነ ነዛ ሰበይቲ እዚኣ በዓልቲ ቤት፣ በዓልቲ ቃል ኪዳነይ ክትከውን ገለ እናበለ ኪዳን ኣቲ ሓቂ እታ ሰበይቲ ከዓ ከምኡ ትኣቱ ኣለዋ። እቲ ሰብኣይ ስለ ዝበለ ጥራሕ እንታይ ክኾን ኣይክእልን። ኪዳን ክኣትዉ ይክእሉን እዮም ሓቂ። ከምኡ እንዲ እቲ ሰብኣይ ስለ ዝበለ ጥራሕ ንዓናይ ጥራሕ ይብልስ ወይ ትእትዋኒ ሓቂ። ኪዳን እንታይ እዩ? ኣብ መንጎ ክልተ ፓርቲ፣ ኣብ መንጎ ክልተ ሰባት ዝግበር ስምምዕ እዩ። ሕድገት ሓጢኣት ንስሓ ድማ ከምኡ እዩ። ጎይታ የሱስ ኣይብለካ፣ ኣነ ክንድኻ ዝሞትኩ ወዲ ኣምላኽ ሓጢኣትካ ኩሉ ኣብ ሳኹ ዝዘልካ እናበለ ይጽዋዕ ኣሎ። እዚ ናይ ትምህርቲ ንስሓ እዩ። ጎይታ ከምኡ ይብል ኣሎ፣ ሓቂ ዶ? ንሕና ድማ ደቂ ሰብ ድማ ነዚ መልእኽቲ እዚ ተቐቢሎም፣ እወ ጎይታ፣ ኣነ ድማ ክገዝኣካ እሺ ክብሉ እንከለዉ እንታይ ይገብር? ሕድገት ሓጢኣት ኣብ መንጎና ይኸውን፣ ንስሓ ይኸውን። ስለዚ ንሕና ምስ ጎይታ ከይተሰማማዕና ንስሓ ክኸውን ኣይክእልን። ጎይታ ኣብ ራእይ ዮሃንስ ምዕራፍ 3 እንታይ ኢሉ? ኣነ ኣብ ኣፍ ደገ ቤት ኮይነ ኳሕኳሕ የብል ኣለኹ። ሓደ እኳ ድምፀይ ሰሚዑ እንተኸፈተኒ፣ ኣነ ክኣቱ ምስኡ ድማ እንታይ ክገብር እየ? ድራር ክድረር እየ። ስለዚ ጎይታ ኣብ ኣፍ ደገ ቤት እንታይ ኮይኑ? ጎይታ ዝኣክል ማዕጾ ሰይሩ ዘይኣቱ። ኦኬ? ጎይታ ድሕሪ ትንሳኤ ሲ ተዓጽዩ ከሎ እቲ ገዛ እንታይ ኮይኑ? ኣትዩ ሓቂ? ንምንታይ ኮይኑ ኳሕኳሕ የብል? መንፈስ እዩ። ጎይታስ መንፈስ እዩ ኢሉ ሓቂ ክኣቱ ይኽእል ነይሩ። ግን ፍቓድ ይሓትት እዩ። ንስሓ ድማ ልክዕ ከምኡ። ንስሓ ማለት ጎይታ እናነገረካ እንከሎ፣ መንፈስ ቅዱስ እናተዛረበ እናረድኣካ ከሎ፣ ንሕና ሬስፖንድ ክንገብር፣ ንዕኡ ክንቅበሎ እዩ ጎይታ ዝደልየና ማለት እዩ። እሺ ጎይታ ክንብሎ እንከለና ኣባና ድማ ናይ ንስሓ ነገር ይመጽእ። ስለዚ መንገድና ክንሓድግ፣ ሓሳብና ክንሓድግ፣ ናብ ኣምላኽ ክንምለስ፣ ንዕኡ ክንግዝኦ እንታይ ክንኮን ይግባኣና? ፍቓደኛታት ክንኮን ይግባኣና። ከምቲ ልክዕ ሰብ ኪዳን እሳ እሺ ተዘይላቶ እቲ ኪዳን ዘይከውን፣ ወይ ድማ እቲ ሰብኣይ እሺ ተዘይሉ፣ እወ ተዘይሉ እቲ ኪዳን ዘይከውን፣ ከምቲ ጎይታ፣ ብጎይታ ወገን ኩሉ እንታይ እዩ? ውዱእ እዩ። ጎይታ ኩሉ ሳዕ እንታይ ይገብር ኣሎ? ይጽዋዕ ኣሎ። ኩሉ ሳዕ ክንሳሕ ይጽዋዕ ኣሎ። ንሕና ሬስፖንድ ዘይጌርና ግና እቲ ንስሓ ንኸንቱ እዩ ዝኸውን። ስለዚ ንስሓ ግና ንሕና እወ ክንብል ከለና፣ መንገደይ ክሓድግ፣ እወ ሓሳበይ ክሓድግ፣ ናባኻ ክገዝኣካ ክንብሎ እንከለና ግና እቲ ሕድገት ሓጢኣት፣ እቲ ንስሓ ኣብ ህይወትና ይፍጸም ማለት እዩ። ክብሪ ንኣምላኽ እዩ። ኣብ ቀዳማይ ተሰሎንቄ ምዕራፍ 1 እንተ ርኢኹሞ፣ ነቲ ህያውን ናይ ሓቂ ኣምላኽን ከተገልግሉ እዩ። ነቲ ካብ ሙታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሓነና ወዱ የሱስ ካብ ሰማያት ክትጽበዩ፣ ካብ ጣኦታት እዩ ናብ ኣምላኽ ከመይ ጌርኩም ከም እተመለስኩም ዘክሩ። ካብ እንታይ? ካብ ጣኦታት ናብ ኣምላኽ ከመይ ጌርኩም ከም ዝተመለስኩም ዘክሩ። እንታይ ክትገብሩ? ንህያው ኣምላኽ ከተገልግሉ። ስለዚ ንህያው ኣምላኽ ከተገልግሎ እንታይ እዩ? ካብ ጣኦታትካ ተመሊስካ። ጣኦታትካ ሒዝካ ንኣምላኽ ኣይተገልግሎን ኢኻ። ኣሜን። መንገድኻ እናኸድካ ንኣምላኽ ከተገልግሎ ኣይትኽእልን ኢኻ። ንህያው ኣምላኽ ኣይትገልግሎን። ኖ፣ እዚኣ ኣይሓድጋን እየ። በዛ ክልተ ዝልቡ ሰብ ካብ ካብ ኣምላኽ ገለ ዝቕበል ኣይምሰሉ። ክሳዕ መዓስ ኢኹም ከ ይብል ብኽልተ እግርኩም እትሕንክሱ? በዚኣስ ኣምላኽ፣ በዚኣ ኸዓ ከምኡ ዝበሃል የለን። እዚ ዋን ወይ ማለት እዩ። ስለዚ ካብ ጣዖታትኩም ናብ ኣምላኽ ከመይ ጌርኩም ከም ዝተመለስኩም ዘክሩ። ስለዚ ካብ ጣዖታት ናብ ኣምላኽ ምምላስ እንታይ ጣዖት ዝኾነካ? ንኣምላኽ ንኸይትስዕቦ፣ ናብ ኣምላኽ ንኸይትምለስ ዝሕዘካ ነገራት እንታይ እዩ? ንኣብነት ንገሊኡ ገንዘብ ክኾን ይኽእል። ገንዘብ ጣዖት እዩ ሓቂ። ሞያኻ፣ ስራሕካ ጣዖት ክኾነካ ይኽእል። ሓዳርካ ጣዖት ክኾነካ ይኽእል። ንብረትካ ጣዖት ክኾነካ ይኽእል። ፍልጠትካ ጣዖት ክኾነካ ይኽእል። ኩሉ ዝኾነ ነገር ጣዖት ክኾነካ ይኽእል። ንገሌና ድማ ካብ ሃይማኖታዊ ባክግራውንድ ዝመፅና ድማ ሚካኤል ገብርኤል ከዓ ጣዖታትና ይኾኑ ማለት እዩ። ማርያም ሳንታ ኣንቶንያ ከዓ ጣዖታትና ይኾኑ ማለት እዩ። ስለዚ ኣብ መፅሓፍ ቅዱስ ብዘይካ እግዚኣብሔር ኣቦን ወልድን መንፈስ ቅዱስን ካልእ ኣምልኾ ክወስድ ዝኽእል እኮ የለን። ሓቂ። ስለዚ ካብዚ ወፃኢ ግን ኣብ ልብና ቦታ ዝሕዞ እንድሕር ደኣ ኮይኑ፣ ናይ ጎይታ ቦታ ዝሕዞ እንድሕር ደኣ ኮይኑ ጣዖት እዩ። ንኣብነት ንጎይታ ገዲፍካ፣ ኣነ ብዛ ዓዲ ብዙሕ ይርኢ፣ ኣትሊስት 10 ዓመት ተቐሚጠ ክርኢ ከሎ ብዙሓት ሰባት ኣክንዲ እቲ ዕዮ ጎይታ፣ ኣክንዲ ስራሕ ጎይታ ንስርሖም ዝቐድሙ ብዙሓት ኣለዉ። ኣክንዲ ናይ ጎይታ ነገር ትምህርቶም ዝቐድሙ ብዙሓት ሰባት ኣለዉ። እቲ ናቶም ነገር ዝቐድሙ፣ እዚ ጣዖት እዩ። ጣዖት ማለት ኣብ ልብኻ ቅድሚ ጎይታ ትሰርዖ ዘበለ ኩሉ ጣዖት እዩ። That's why ኣብ ቀዳማይ መልእኽቲ ዮሃንስ ምዕራፍ 5 እንታይ ኢሉ? ደቀይ ካብ ጣዖታት እንታይ ግበሩ? ተሓለዉ። ብዛዕባ ናይ ዘለኣለም ህይወት እዩ ዝዛረብ ቀዳማይ መልእኽቲ ዮሃንስ፣ ሓቂ። ኩሉ ምስ ተዛረበ ብዛዕባ ናይ ዘለኣለም ህይወት ግን ኣብ መወዳእታ ኢሉ፣ ደቀይ ካብ ጣዖታት ተሓለዉ። ጣዖት ማለት ኣብ ልቢ እዩ። ሎሚ ምናልባት ዳግም ምስ ተወለድና ኣብዚ ናይ ገብርኤል ሚካኤል ኣይንገብርን ንኸውን ኣብ ገዛና፣ ኣብ ልብኻ ግን እንታይ ኣሎ? That's what matters። ስለዚ ብዙሕ ነገር ኣብ ልቢ እዩ ጣዖት። ብፍላይ ድማ ኣመንቲ ምስ ኮንና ጣዖት ኣይመልኽን እየ እናበልና ካልእ ጣዖት ክነምልኽ ንኽእል ኢና። ስለዚ ኩሉ ሳዕ ኣብቲ ኣብ ልብና ብዘይካ ጎይታ የሱስ ካልእ ክህሉ ይግባእ። ስለዚ ኣብቲ ንቦታ ጎይታ የሱስ ዝሕዞ ካልእ ነገር እንተሎ ኩሉ ጣዖት እዩ። ስለዚ ካብ ጣዖታት ናብ ኣምላኽ ክንምለስ ድማ ነፍሲ ወከፍና እንታይ የድልየና እዩ? የድልየና እዩ። ንኣምላኽ ነኽብሮ እንድሕር ደኣ ኮይንና ጣዖታትና ሒዝና ንኣምላኽ ነኽብሮ ይኽእል ኢና። በዚ ገንዘብ እናተመጣጠጥካ ንኣምላኽ ተኽብሮ ይትኽእል ኢኻ። በዚ ናትካ ነገር እናገበርካ ንኣምላኽ ተኽብሮ ይትኽእል ኢኻ። ኣይትስራሕ ኣይኮንኩን ዝብል ዘለኹ፣ ግን ቅድሚ ኩሉ ልዕሊ ኩሉ እንታይ ክትገብሮ ይግባኣካ? ንጎይታ ኣብ ህይወትካ ክትገብሮ ይግባኣካ እዩ ማለት እዩ። ክብሪ ንኣምላኽ ይኹን። ስለዚ ኩሉ ዓይነት ፍልጠት፣ ሞያኻ፣ ተፈታውነት፣ ተፈታዊ ምዃን፣ ሕጂ ንኣብነት ዝኸፍአ ጣዖት እሱ ተፈታዊ ምዃን ማለት ኩሉ ሰብ ክፈትወካ ትደሊ። ኩሉ ሰብ ክፈትወካ ትደሊ። ንሰባት በቃ ኣማን ኮይንስ በቃ ክጸልኡኒ እዮም፣ ዓርክተይ ክጸልኡኒ እዮም፣ ኣዝማደይ ክጸልኡኒ እዮም፣ ትንጻ ጣዖት እዩ። ምክንያቱ ኣብ ልብኻ እዚ ልክዕ ከምቶም ገብርኤል ገና ከምኦም እዮም። ተፈታዊ ምዃን ጣዖት፣ ኣምልኾ ጣዖት እዩ። ስለዚ ኩሉ ሳዕ ካብ ከምዚ ዓይነት ኣምልኾ ጣዖት ክንገብር ይግባኣና፣ ክንሕሎ፣ ናብ ኣምላኽ ክንምለስ፣ ብዘይካ ኣምላኽ ካልእ ኣብ ቅድሜና ክንገብሮ ኣይግባኣና። ስለዚ ትገብርዎ ዘበለ ኩሉ ንኣምላኽ ኢልኩም ክንገብሮ እዩ ጎይታ ዝደልየና። ስለዚ ናብ ኣምላኽ ክንምለስ ማለት ብኩሉ ልብና፣ ብኩሉ ሓሳብና፣ ብኩሉ ፍቓድካ ኢኻ ንጎይታ ክትስዕቦ እሞ ብኩሉ ከኣ ናብ ኣምላኽ ክንምለስ እዩ ጎይታ ዝደልየና። ኣብ ግብረ ሃዋርያት ምዕራፍ 2 እንተ ርኢና፣ ተነስሑ ነፍሲ ወከፍኩም ከኣ ብስም ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ድማ ትቅበሉ ኢኹም ክብሎም ከሎ ንርኢ። ስለዚ ህያብ መንፈስ ቅዱስ ሓደ ካብቲ ህያብ መንፈስ ቅዱስ ምቕባል ዝኽእሉና፣ ህያባት መንፈስ ቅዱስ ኣብ ህይወትና ዘይዓዩ ንምንታይ እዮም እንተ ኢልና፣ እግዚኣብሔር ዝመደበልኩም ወይ ውህበት መንፈስ ቅዱስ ኣብ ህይወትካ ዘይዓይ እንተኾይኑ እንተ ኢልና፣ ሓጢኣት ስለ ዘሎ እዩ። ንንስሓ ስለ ዘይበልካ። ስለዚ ቅድም እንታይ ገበሩ? ብስም የሱስ ክርስቶስ ሓጢኣት ተጠመቑ፣ ድሓር ድማ ውህበት መንፈስ ቅዱስ ትቀበሉ ኢኹም። ስለዚ ውህበት መንፈስ ቅዱስ ምስ ሓጢኣትካ ከለኻ ክዓይ ኣይክእልን። That's why ብዙሓት ሰባት ብመንፈስ ቅዱስ ከገልግሉ ጸኒሖም፣ ብውህበት መንፈስ ቅዱስ ከገልግሉ ጸኒሖም፣ ጽንሕ ኢሎም ድማ እንታይ ይኾኑ? እቲ ውህበቶም እናጠፍአ ይመጽእ። ሓቂ? ስለምንታይ እንተ ኢልና ሓጢኣት ይበልዖ እዩ ንውህበታትካ። ስለዚ ቅድም ንስሓ፣ ድሓር ውህበት መንፈስ ቅዱስ እዩ ዝመጽእ። ስለዚ ውህበት መንፈስ ቅዱስ ዝደሊ ሰብ እንታይ ክኸውን ይግባእ? ክንጸሪ፣ ክንጸፍፍ፣ ናብ ኣምላኽ ክንምለስ ይግባና። ከምቲ ኣብ ቀዳማይ ተሰሎንቄ ዘንበብኩልኩም፣ ንህያው ኣምላኽ ምእንቲ ከተገልግሉ ኢሉ ማለት እዩ። ንህያው ኣምላኽ ከተገልግሎ ካብ ጣዖታት፣ ካብ ኩሉ ነገር ርሒቕካ እዩ ማለት እዩ። ክብሪ ንኣምላኽ ይኹን። ካልኣይ ነጥብና፣ ሓቀኛ ንስሓ እንታይ እዩ ዝመስል እንተ ኢልና፣ በተሓሳስባ፣ ብጠባይ፣ በካይዳ፣ ኣንፈትካ ጨሪሽካ ምቕያርን ምልዋጥን ይመስል። እዚ በተሓሳስባኻ ክንብል ከለና፣ ስለዚ በተሓሳስባ ክንብል ከለና ጠቕላላ ንሓጢኣት ምጽላእ ማለት ኣተሓሳስባኻ። ሕጂ ቀደም ዘሐጉሰካ ዝነበረ ክትጸልኦ ክትጅምር እንከለኻ፣ ኣዚኻ ክትፍንፈኖ እንከለኻ፣ ንምንታይ እየ ከምዚ ገይረ ክትብል እንከለኻ፣ ክትፍንፈኖ እንከለኻ፣ እዚ ንስሓ እዩ። እዚ ካብ ኣብ ሓጢኣት ብዛዕባ ባህሪኡ፣ ክፍኣቱ፣ ሳዕቤኑ፣ ሓፈሻ ዘለካ ኣመላኽታ ፈጺሙ ዝተቐየረ ክኸውን ከሎ፣ ቀደም ዘስሕቐካ ዝነበረ፣ ኮሜዲ ርኢኻ፣ ጆክ ርኢኻ፣ ላግጺ ርኢኻ ትስሕቕ ዝነበርካ፣ ድሓር ግን ምስ ተነስሓ እንታይ ትኸውን? ትፍንፍኖ ትጅምር። ሓቂ? ምክንያቱ ምስ ኣምላኽ ሓቢርካ ኢኻ። ምስ ኣምላኽ ምስ ሓበርካ፣ ኩሉ ዘይኣምላኻዊ ዘበለ እንታይ ክትገብሮ ትጅምር? ክትፍንፈኖ፣ ክትጽየኖ ጅምር። ሰብ ዘስሕቖ ዘበለ፣ እንታይ ይስሕቑ ኣለዉ? እዚ ክፉእ ነገር እዩ እንዳበልካ ክትጽየፎ ትጅምር። ስለዚ ምስ ኣምላኽ ክትሓብር እንከለኻ፣ እቲ ንሰብ ዘስሕቖ፣ እቲ ንሰብ ዘሐጉሶ፣ ንዓኻ ግን ዘፈንፍነካ ኮይኑ ትረኽቦ። ምክንያቱ እንታይ ኮንካ ኣለኻ? ምስ ኣምላኽ ሓቢርካ ስለ። እቲ ምስ ጎይታ ዝረግብ እሱ ምስኡ እንታይ እዩ? ሓደ መንፈስ እዩ። እዚ ምስ ጎይታ ሓደ መንፈስ ክትኸውን ከለኻ፣ እቲ ንኣምላኽ ዘሐጉሶ እናኾንካ ኢኻ ትመጽእ። ካልኣይ፣ ምስ ተናሳሕካ ድማ ኣብ ህይወትካ ሓደ ባህሪ እዩ ዝጠሪ። እቲ ተጥርዮ ባህሪ ድማ እንታይ እዩ? ሓጢኣት ዝጸልእ ባህሪ እዩ ዝመጽእ። ሰብ ዳግም ምስ ተወልደ፣ ህይወት ዘለኣለም ምስ ረኸበ፣ ሓደ ካብቲ ኣብ ህይወቱ ዝኸውን ነገራት ዘሎ እንታይ እዩ እንተ ኢልና፣ ንሓጢኣት ዝጸልእ ማንነት እዩ ኣብ ህይወቱ ዝመጽእ። ሓጢኣት ክሕይሎ ይኽእል እዩ ሰብ። ኣማኒ ምስ ኮነ ሰብ ሓጢኣት ክገብሮ ይኽእል፣ ክሕይሎ፣ ክጋደሎ ይኽእል እዩ። ሓጢኣት ክፈትዎ ይኽእል። That's why ኣብ ሮሜ ምዕራፍ 7 እንታይ ኢሉ ሃዋርያ ጳውሎስ? ነቲ ዘይደለ እንታይ ይገብር ኣሎ? ይገብሮ። ስለዚ ዳግም ምስ ተወለድና፣ ከም ናይ ብዙሓት ሰባት ኤክስፒሪየንስ እንታይ ክኾን ይኽእል እዩ? ሰብ ሓጢኣት ክጋደሉ፣ ክሕምቑ፣ ክጋደሉ ይኽእል እዩ። It's possible። ብዙሓት ሰባት ይኾኑ እዮም። እዚ እቲ ንቡር ኣይኮነን። ግን ንብዙሓትና ሓጢኣት ክሽግረና ይኽእል እዩ። ምስዚ ኩሉ ግን ንሓጢኣት ግን ክንፈትዎ ኣይንኽእልን። ምኽንያቱ ዘርኢ ኣምላኽ እንታይ ኣሎ? ኣብ ውሽጥና ሓዲሩ እዩ። ሓጢኣት ክንገብር ከለና ዝጸልእ ባህሪ ኣብ ውሽጥና ኣሎ ማለት እዩ። ስለዚ ክብሪ ንኣምላኽ። ዘይደለዮ ይገብሮ ኣለኹ ኢሉ ክጭነቕ እንከሎ ሃዋርያ ጳውሎስ ንሪኦ ኣብ ምዕራፍ 7 ማለት እዩ። ምልዋጥ ናይ ተግባርን ጠባይን፣ ጠባይካ ድማ ይቕየር፣ ኣተሓሳስባኻ ይቕየር፣ ኩልንትናኻ ይቕየር። ናብ ኣምላኽ ምምላስ፣ ግብረ ሃዋርያት ምዕራፍ 26 እንተራእና፣ ምእንቲ እዚ ድማ ንስሓ ዝግባእ ግብሪ እናገበሩ ክንስሑ ናብ ኣምላኽ ክምለሱን እዩ። ንስሓ ዝግባእ ግብሪ እናገበሩ ናብ ኣምላኽ ክምለሱ ኢሉ። እቲ ምምላስ ድማ ብምንታይ ዝግለጽ? ብግብሪ ዝግለጽ ከም ዝበልናዮ ኣብ ሉቃስ ምዕራፍ 15 እንተራእና፣ እቲ ጠፊኡ ዝነበረ ወዲ ክምለስ እንከሎ፣ 18፣ ተንሲኤ ድማ ናብ ኣቦይ ክኸይድ እሞ፣ ኣቦይ፣ ንሰማይን ምድርን ኣብ ቅድሜኻ ሓጢኣት ገበርኩ ኢሉ ክናሳሕ ከሎ ንሪኦ። ስለዚ ክናሳሕ እንከሎ ብግብሪ ዝግለጽ ዝበልናዮ ነዚ እዩ። ናብ ኣቦኡ ምስ መጸ እንታይ ኢሉ? ካብ ርእስኻ ምፍታው። እቲ ጠፊኡ ዝነበረ ወዲ ቅድም እንታይ ገይሩ? ካብ ኣቦኡ ንላዕሊ ንርእሱ ዝፈቱ ሰብ እዩ ነይሩ። ሓቀይ? That's why ድማ ካብ ቤት ኣቦኡ ወጺኡ በይኑ ህይወቱ ክመርሕ ዝጀመረ ማለት እዩ። እተን ዘለዋኒ ገንዘበይ ምሃበኒ፣ ባዕለይ ድማ ከጥፍእ ኢሉ ፈታዊ ገዛእ ርእሱ ነይሩ ማለት እዩ። ስለዚ ካብ ገዛእ ርእሱ ምፍታው ዳሕራይ ምስ ተመልሰ ግና እንታይ ገይሩ? ነቦኡ ዘፍቅር ክኸውን ከሎ ንሪኦ። ካልእ ድማ ዘይምእዛዝ፣ ዘይእዙዝ እዩ ነይሩ። ሓቂ ነቦኡ ዘይእዘዝ፣ ነቦኡ ዘየኽብር ሰብ ዝነበረ ምስ ተመልሰ ግና ከም ሓደ ካብቶም ባሮትካ ረኣየኒ ክብሎ ከሎ ንርኢ። ድሓር ድማ ዘይእዘዝ ዝነበረ ድማ ካልእ ባህሪ ዘምጽኦ ድማ ዓለወኛ ዝነበረ ድማ እዙዝ ክኸውን ከሎ ንርኢ። ክእዘዞ ከሎ ነቦኡ ንርኢ። ስለዚ ምምላስ ማለት ኣንጻር ኣቦኻ፣ ኣንጻር ፍቓድ ኣቦኻ ትገብሮ ዝነበርካ፣ ፈታዊ ርእስኻ ዝነበረ ናብ ኣምላኽ፣ ንኣምላኽ ምፍቃር፣ ካብ ዘይምእዛዝ ናብ ምእዛዝ፣ ካብ ምዕላው ናብ ምግዛእን ሕራይ ምባልን ትመጽእ ማለት። ስለዚ እንታይ ዝግለጽ? ብግብሪ ክግለጽ ከሎ ንስሓ ኢና ንርእዮ ማለት። ስለዚ ብግብርና ኢና እንታይ ንገብሮ? እንርእዮ ንስሓ ማለት እዩ። ኣብ ግብረ ሃዋርያት ምዕራፍ 2፣ 36፣ 7 እንተ ርኢኹሞ፣ ጴጥሮስ ክሰብኽ እንከሎ ምዕራፍ 2 እንታይ ኢሎም? እቲ ንስኻትኩም ዝሰቐልኩሞ የሱስ ኣምላኽ ካብ ምዉታት ከም ዘንስኦ፣ ንዕኡ ድማ እንታይ ከም ዝገበሮ፣ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል እንታይ ትበል እዩ? ትፍለጥ ኢሉ። ሓቀይ ዶ? ሽዑ ልክዕ እንታይ እዮም ኮይኖም እቶም ሰባት እቲኣቶም? እቶም ሰባት እቲኣቶም ድማ ልቦም እንታይ ግበር? ተወግአ ኢሉ ማለት እዩ። ስለዚ ልቦም ክውጋእ ከሎ ድማ ንርኢ ማለት እዩ። እዚ ድማ ምምላስ እዩ። ስለዚ ካብ ሓጢኣትካ ምምላስ ማለት ወንጌል ክስበኸልካ እንከሎ፣ ናብ ኣምላኽ ክትምለስ እንከለኻ፣ ወንጌል ምስ ነገረካ ልብኻ ተወጊኡ ኣብ ቅድሚ ኣምላኽ ክትከውን ከለኻ፣ ክትፈስስ እንከለኻ እዩ ማለት እዩ። ስለዚ ኣነ ንጎይታ ሰቒለ ንምንታይ ከምዚ ገይረ ኢሉ ክሳዕ ክንድኡ እንታይ ኮይኑ ልቡ ዝተወግአ ሰብ፣ ልበይ ተሰይረ ዝብል ሰብ ትረኽብ ኣሎ? ልበይ ተሰይረ ማለት ጠቕላላ በቃ ትወድቕ ማለት እዩ። ዋይ ከምዚ ገይረ፣ ስለምንታይ ኣነ ሓጢኣተኛ እየ ኢሉ ሰብ ክናሳሕ ከሎ ቅድሚ ጎይታ፣ እዚ ናይ ሓቀኛ ንስሓ እዩ። ኣብ ካልኣይ ዜና መዋዕል ምዕራፍ 7 እንታይ ኢሉ? እቲ ብስመይ ተሰመየ ህዝቢ ትሕት እንተበለ፣ ገጸይ እውን እንተደለየ፣ ካብ ክፉእ መንገዱ እንታይ ተገብረ? እንተተመለሰ፣ ሽዑ ኣነ ካብ ሰማይ ክሰምዖ እየ፣ ሓጢኣቶም ይቕረ ክብለሎም፣ ምድሮም ድማ ክፍውስ እየ። ስለዚ ካብ ክፉእ መንገዱ እንተተመልሱ፣ ትሕት እንተበሉ። ስለዚ ቅድም እንታይ እዩ ዝመጽእ? ትሕት ምባል። ልቡ ዝተወግአ እዩ ትሕት ዝብል። ስለዚ እንታይ ዝገብር? ንስሓ ማለት ትሕት ምባል እዩ ቅድም ዝመጽእ። ትሕት ምባል ማለት ንምንታይ ኣነ ሓጢኣተኛ? ኣነ ሓጢኣተኛ ንምንታይ ከምዚ ገይረ ንጎይታ? ንምንታይ ኣገይንስ ጎይታ በዲለ? ንምንታይ ንኣምላኽ ነዚ ሓላል ገንሸል ከምዚ ገይረ ኢልካ ትሕት ክትብል ከለኻ መንፈስ ቅዱስ ምስ ነገሮም ልቦም ተወግአ ይብለና። ትሕት ክብሉ ከለዉ፣ ምክንያቱ ጨካናት እዮም ሓቂ፣ ስቑሎ ስቑሎ ናብ ዝጭድሩ ዝነበሩ ሰባት እዮም። መንፈስ ቅዱስ ምስ ወግአና ልቦም ተወጊኡ መኺኾም ማለት እዩ። ሽዑ ትሕት ክብሉ ከለዉ፣ ክልምኑ ከለዉ፣ ገጹ ክደልዩ ከለዉ፣ ኣብ መወዳእታ ድማ ካብ ክፉእ መንገዱ ድማ ክምለሱ ከለዉ። ስለዚ ውጽኢትና ብምንታይ ዝግለጽ? ካብ ክፉእ መንገድኻ ክትምለስ እንከለኻ ድማ ብሓቂ ከም ዝተመለስካ ምስክር። እንድሕር ደኣ ተናሲሕካ ኣብቲ ዝነበርካዮ ትምለስ ኮንካ ግና we have to check ማለት እዩ። Something ገለ ነገር ኣሎ ማለት እዩ። ስለዚ ካብ ክፉእ መንገድኻ ምምላስ እዩ እቲ ሓቀኛ ንስሓ። ዮናስ ዝክርዎ እንድሕር ደኣ ኮንኩም ሰብ ነነዌ ብዛዕባ ንስሓ ምስ ሰበኸሎ እንታይ እዮም ገይሮም? ፍርዲ ኣምላኽ እቲ ዝገበርዎ ሓጢኣት ምስ ነገሮም፣ እቲ ፍርዲ ኣምላኽ ኩሉ ምስ ነገሮም እንታይ እዮም ተኸዲኖም? ክሻ ተኸዲኖም ኣብ ሓሙኽሽቲ ድማ ተኸዲኖም በጥ ኢሎም ጾምን ጸሎትን ክወስዱ ከለዉ ንርኢ። እሞ ሰብ ነነዌ ትፈልጦም እዮም፣ ምናልባሽ ታሪኾም ትፈልጦም ትኾኑ ሰብ ነነዌ ሓቂ። ሰብ ቀንጢጦም ዝበልዑ ሰባት እዮም። ኣራዊት እዮም። ካብ ሰብ ጥሎም ኣራዊት ዝኾኑ እዮም። ነገር ግና ሓጢኣቶም ምስ ረኣዩ፣ በደሎም ምስ ረኣዩ፣ ፍርዲ ኣምላኽ ምስ ረኣዩ እንታይ ገይሮም? ክሻ ተኸዲኑ ኣብ ሓሙኽሽቲ ደቂሶም። ክሻን ሓሙኽሽትን ማለት ናይ ሞት ምልክት እዩ። ግብሮም ኩሉ ኣብ ርእሶም ምዉታት ከም ዝኾኑ፣ ኣብ ቅድሚ ኣምላኽ ደሓን ዘለዉ ዝመስሎም ዝነበረ፣ እንካ ምዉታት ምዃኖም ምስ ረኣዩ፣ ክሻን ሓሙኽሽትን እዮም ድማ ኩላቶም ካብቲ ንጉስ ክሳዕ ታሕቲ ኣባጊዖም ከይተረፈ፣ እንስሳቶም ከይተረፈ ጾምን ጸሎትን ክእውጁ ከለዉ ንርኢ። ስለዚ ክሻን ሓሙኽሽትን ማለት ኣብ ቅድሚ ኣምላኽ ጠቕላላ ክትወድቕ ትሕት ምባል ማለት እዩ። ስለዚ በዚ ከምዚ ክግለጽ ከሎ ንርኢ። ስለዚ ሓጢኣት ፈጺምካ ክትጸልኦን ክትጽየፎን ሓንሳእን ንሓዋሩን ድማ ምውሳን እዩ። ግብረ ሃዋርያት ምዕራፍ 14 እንተ ርኢና፣ ንሕና ከማኻትኩም ዝፍጥረትና ሰብ ኢና። ኣብዚ ሓንቲ ነገር ነቲ ሰማይን ምድርን ባሕርን ኣዋፍን ዘለዉ ዘበሉ ዝፈጠረ ህያው ኣምላኽ ክትምለሱ እንታይ ንገብረኩም ኣለና? ነበስረኩም ኣለና። ስለዚ ናብ ኣምላኽ ምምላስ፣ ነቲ ሰማይን ምድርን ኣብኡ ዘለዎም ኩሉ፣ ባሕርን ኣብኡ ዘለዎም ኩሉ ዝገበረ እግዚኣብሔር ምምላስ ማለት እዩ። ንስሓ ብምንታይ እዩ ዝግለጽ ብዝብል ድማ፣ ተግባር፣ እቲ ፍረ ናይ ንስሓ እንታይ እዩ? ንስሓ ሲ ኣብ መጽሓፍ ቅዱስ ዝተናስሑ ሰባት ኣለውና እሞ፣ ፍሬኦም እንታይ ዝመሰለ ነይሩ እንተረኣየልና፣ ኣብ ጸሎቶም ሓጢኣቶም ዝእመኑ ሰባት ነይሮም። ኣብ ጸሎት ሓጢኣቶም ዝእመኑ ሰባት ነይሮም። ኣብ ሉቃስ ምዕራፍ 18 ዘሎ ክልተ ሰብኡት ናብ እግዚኣብሔር ዝቐረቡ ሰባት፣ እቲ ሓደ ኣብቲ ርሑቕ ኮይኑ ንዓይ ንሓጥእ መሓረኒ እናበለ ኣብ ርሑቕ ኮይኑ ልቡ ዝወቅዕ ሰብ ነይሩ። ንዓይ ንሓጥእ መሓረኒ እናበለ ኣዝዩ እግዚኣብሔር እናፈርሀ ክወቅዕ ከሎ፣ እቲ ሓደ ግና እንታይ ዝገብር? ኣነ ዕሽረይ ይህብ፣ ኣነ ከም ዝገብር ይጸውም፣ ኣነ ከም ዝገብር ጽድቁ ከጸባጽብ ጀሚሩ ማለት እዩ። እቲ ዝተናስሐ ንኣምላኽ ከም ዘኽበሮ ድማ መጽሓፍ ቅዱስ ይነግረና። ኣዝዩ ተባሪኹ ከም ዝኸደ ድማ ንርኢ። ስለዚ ኣብ ጸሎትካ ሓጢኣትካ ምእማን ምንሳሕ የድልየካ ማለት እዩ። ስለዚ ጽድቅኻ ኣብ ቅድሚ እግዚኣብሔር እንታይ እዩ? ጽዩቕ ጸድቂ። ንሓንቲ ዝጽቡቕ ነገር ከም ዘይብልካ ትፈልጥ ይግባእካ። ዝገበርካ ተገበርካ ኣብ ቅድሚ ኣምላኽ ብቑዕ ከም ዘይኮነ፣ ደም የሱስ ጥራሕ ከጽርየካ ከም ዝኽእል ምእማን። እዚ ንዓይ ንሓጥእ መሓረኒ ንምባል። ካልኣይ ድማ ዝዓመጽናዮ ድማ ንመልስ። ዘኬዎስ ኣብ ምዕራፍ 19 ናይ ሉቃስ እንተ ርኢኹሞ፣ ዘኬዎስ እንታይ ገይሩ? ጎይታ ናብኡ ከይዱ ምስ ተደረረ፣ ፍርቂ ንብረቱ ሃብቱ ንድኻታት ክህብ እንከሎ፣ ኣርባዕተ ዕጽፊ ዝሰረቖ ዝዓመጾ ዘበለ ድማ ኣርባዕተ ዕጽፊ ገይሩ እንታይ ክገብር ከሎ? ክመልስ ከሎ ንርኢ ማለት። ስለዚ ንስሓ ብምንታይ ዝግለጽ? ብግብሪ እዩ ዝግለጽ። ስለዚ ምስ ተናስሐ ድማ ዘለዎ ዘበለ ኣርባዕተ ዕጽፊ ገይሩ ክመልስ ከሎ ንርኢ። ዘታለልካዮ ኣሎ፣ ዝዓመጽካዮ ኣሎ፣ ምለሶ። ንኣብነት ኣነሲ ኣብ ማጸጋ እንድሕር ዓሚጸያ ወይ ሰሪቐያ ኮይነሲ ናብ ኣምላኽ ጎይታ ሶሪ ኢለዮሲ ኣይኮነን እንታይ ሓቂ ዝዓመጽክዎ እንተለኒ ንማማጸጋ ተብልያ ንዓይ ይቕረ ክብላ ዘለኒ ሓቂ ንጎይታ ይቕረ ትብሎ እቲ ሰብ ድማ ይቕረ ትብሎ። ምስ ኣምላኽ እንድሕር ኮይኑ ንስኻ ንኣምላኽ ምስ ሰብ እንድሕር ኣለካ ምስ ሰብ ኢኻ ትውድእ። ንሬት ተብልያ ንሬት ይቕረ ክብሎ ኣለኒ። ምስ ኣምላኽ ጥራሕ ኣይኮነን ጉዳይ ምስኡ ኣለኒ። ስለዚ ኣብ ያዕቆብ ድማ ምእንቲ ክትፍወሱ እንታይ ግበሩ? ይቕረ። ስለዚ ኣብ ንሓድሕድካ ይቕረ ምብህሃል ፈውሲ ኣሎ። ስለዚ ንሰብ ዝዓመጽካዮ ድማ ምስ ኣምላኽ ጥራሕ ኣይኮነን ጉዳይካ፣ ምስ ሰብ እውን ጉዳይ ኣለካ። ስለዚ ንሰብ ዝሰረቕካዮ ንዑ ኬድካ ምለሶ፣ ንመንግስቲ ዘታለልካዮ ንመንግስቲ ኬድካ ምለሶ እቲ ገንዘብ። ስለዚ ኣርባዕተ ዕጽፊ ክመልሶ ከሎ ንርኢ። ጣኦታትካ ድማ ተወግድ። ኣብ ግብረ ሃዋርያት ምዕራፍ 19 ድማ እቶም ጠንቆልቲ ጎይታ ምስ ተቐበሉ 5,000 ድሪም ኣንታ ክንደይ ክኸብር ዝኣክል ገንዘብሲ ሒዞም ኣንዲዶም ማለት እዩ። እዚ ናይ ብሓቂ ንስሓ እዩ። ጣዖታት ኣለዉ፣ ክቡራት ኣለዉ፣ መፅሓፍቲ ክንደይ ጣዖት ኣለዉ፣ ወይ ድማ ዝኾነ ጣዖት ዝኾነካስ ተንድዶ ከለኻ ማለት እዩ። ሓደ ግዜ ንሓደ ከምኡ ምስ በልናዮስ፣ "እዚኣ ጥራሕ ክትርፉለይ" ኢልና። "እዚኣ ጥራሕ ክትርፉለይ።" ኖ፣ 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 ኩለን ክርገጻ ኣለዎ። ስለዚ 5,000 ሬም ዝኣክል መፅሓፍቶም ዘበለ ኩሉ ንብረቶም ንጠቆት ኣይገርም ከንድድዎ ከሎ። ስለዚ ኣብ ቤትካ ዘሎ ጣዖት ኩሉ እንታይ ክትገብር? ትሸጦ ዘይኮነ፣ ትሸጦ ኣይኮንካን። ገንዘብ ተውፃለይ እሞ ትሸጦ ኣይትብልን ኢኻ። ጣዖት ዘበለ ኩሉ እንታይ ኢኻ? እግዚኣብሔር ዝተሓረሞ ዘበለ ክጠፍእ ጥራሕ እዩ ዘለዎ። That's why እግዚኣብሔር ወላ ብሉይ ኪዳን እግዚኣብሔር ዝተሓረሞ ጠቕላላ እንታይ ክኸውን ዘለዎ? ክጠፍእ ዘለዎ። ስለዚ ኩሉ መፅሓፍቲ 5,000 ድሪም ዝኣክል ከንድድዎ ከቃፅልዎ ከለዉ ንርኢ። እዚ ናይ ብሓቂ ንስሓ እዩ። ጨኪንካ ክትውስን ከለኻ እዩ። ካልኣይ ከዓ ንኣምላኽ ምግልጋል ኢልና ኣብ ቀዳማይ ተሰሎንቄ ሓንቲ ኣንቢበልኩም ነይረ። ንኣምላኽ ነገልግሎ፣ ካብ ጣዖትና ድማ ንምለስ፣ ጽቡቕ ፍረ ድማ ንፈሪ፣ ንስሓ ዝበቅዕ ፍረ ድማ ማቴዎስ ምዕራፍ 3:6 ኣለና። ሰናይ ግብሪ ድማ ንገብር፣ ኣብ ግብረ ሃዋርያት ምዕራፍ 26 ድማ ኣለና። ኣብነታውያን ንስሓ ዝኾኑና ድማ ናይ ዳዊት ንስሓ ኣለና። ዳዊት ናብ ቤተሰባ ኣትዩ ንሰበይቲ ኡርያ ነቲ ሰብኣያ ኣቕቲሉ ምስ ኣተወ፣ ናታን ድማ ምስ ነገሮ፣ ቅድም ዳዊት ብዛዕባ እቲ ነገር እዚ ቅድሚ ምፍላጥ እንታይ ኢሉ? "እዚ ሰብኣይ እዚ ሞት ክሞት ይግባእ እዩ፣ ምሕረት ኣይግባእን" ኢሉ ብዙሕ ዛሪቡ። "እዚ ሰብኣይ እዚ ንስኻ ኢኻ" ምስ በሎ፣ ሽዑ ቅድሚ ጎይታ ክበኪ እንከሎ ኢና ንሪኦ። ብፍላይ ድማ መዝሙር ዳዊት ምዕራፍ 51፣ መዝሙር ዳዊት ምዕራፍ 32፣ እቲ እዋን እቲ ልክዕ ኣብቲ እዋን እዚ ዝፀሓፎ መዝሙር እዩ። ስለዚ ናይ ንስሓ መዝሙር ማለት እዩ። ስለዚ ዳዊት "በደልኩ" ክብል ከሎ ኢና ንሪኦ። ንእግዚኣብሔር በደልኩ እዩ። በደልኩ ጥራሕ ኢሉ ግን ኣይቋረፅን። መዝሙር 51 ብፍላይ ሽዑ ዝተፃሕፈ ፅሑፍ እዩ። ልክዕ እታ መልእኽቲ ምስ ነገሩ ናይ ንስሓ ጸሎት ዝጸለዮ ጸሎት እዩ እሞ 51 ኬድና ከነንብቦ ንኽእል ኢና። መዝሙር 32 ድማ ይብለና። ስለዚ ንኣምላኽ በደልኩ ጥራሕ እኹል ከም ዘይኮነ መጽሓፍ ቅዱስ ይነግረና እዩ። ንኣምላኽ በደልኩ ዝብሉ ሰባት ኣብ መጽሓፍ ቅዱስ መን ኣለዉ? ዓመፅቲ ሰባት። ፈርዖን ሓቂ። "ሕጂ ሓጣእኩ፣ እግዚኣብሔር ጻድቕ እዩ፣ ንእግዚኣብሔር ድማ በደልኩ" ኢሉ ሓቂ። ምልስ ኢሉ ከዓ ናብኣ ተመሊሱ። ሓቂ ንኣምላኽ እግዚኣብሔር ጻድቕ እዩ፣ ኣነ ንኣምላኽ በዲለ ኢሉሲ መሊሱ ከዓ ደቂ ሰባት ይጽበ ኣሎ ማለት። ስለዚ ናይ ሓቂ ንስሓ ከም ዘይኮነ ካብ ሓጢኣቱ ከም ዘይተነስሐ ክልተ ሳዕ ኣብ ዘጸኣት ምዕራፍ 9 ኣብ ዘጸኣት ምዕራፍ 10 ክነግረና ከሎ ኢና ንርኢ። ኣብ በለዓም ድማ ኣብ ዘኍልቍ ምዕራፍ 22 መልኣኽ እግዚኣብሔር ምስ ተገለጸሉ እንታይ እዩ ገይሩ? ከምኡ same thing ገይሩ ማለት እዩ። ኣነ ንእግዚኣብሔር እንታይ ገይረ? በዲለዮ፣ በዲለዮ ክብል ከሎ ንርኢ። ግን በዲልካ ኣስቲልካ ካብ መንገዱ እንታይ ግበር? ኣይተመልስን። ስለዚ ንኣምላኽ በዲለዮ ምባል፣ ንኣምላኽ ሶሪ ምባል ጥራሕ ዘይኮነ እቲ ምንጩ እንታይ ምባል ዳ? ካብ ዓመፃኻ ምምላስ ማለት እዩ ትርጉሙ ማለት እዩ። ስለዚ ካልእ ኣብነት ክኾነና ዝኽእል ድማ ይሁዳ ኣስቆሮታዊ ሓቂ። ይሁዳ ኣስቆሮታዊ ኣብ ማቴዎስ ብፍላይ ቅድሚ 27 ንጎይታ ኣሕሊፉ ምስ ሃቦ እንታይ ኢሉ? ኣብ መወዳእታ ነብሱ ከጥፍእ ከሎ ንሪኦ። ተጣዒሱ ድማ ንጹህ ደም ኣሕሊፈ ሃብኩ ኢሉ፣ ተጣዒሱ ኣነ ንኣምላኽ በደልኩ ኢሉ ማለት እዩ። ተናሲሑ ማለት ድዩ እዚ ግን? ኣይተናስሐን። በደልኩ ምባልን ካብ ግብርኻ ምምላስን በበይኑ እዩ። ሓቂ? በዲለ ኢሉ። ነገር ግን ናብ ኣምላኽ ከይተመልሰ ድማ ኣብ መወዳእታ ድማ ነብሱ ከጥፍእ ከሎ ንርኢ ማለት እዩ። ስለዚ ንስሓ ክንብል ከለና እንታይ ማለት እዩ? ኣምላኽ ንዓኻ በደልኩ ምባል ጥራሕ ዘይኮነሲ ንዓኻ በደልኩ ኢልካ ኣብ ቅድሚ ኣምላኽ ምብካይን ምንሳሕን መሊስካ ድማ ካብ ግብርኻ ድማ ተመሊስካ ድማ ምስ ኣምላኽ ምሕባር ማለት እዩ። ስለዚ ብግብሪ ድማ ምግባር ማለት እዩ። ብኣፍ ጥራሕ ዘይኮነ ብግብሪ እውን ዝግለጽ እዩ ንስሓ ማለት እዩ። ስለዚ ናይ ፈርዖን፣ ናይ በለዓም፣ ናይ ይሁዳ ኣስቆሮታዊ ንእግዚኣብሔር ከም ዝበደሉ ተኣሚኖም ግን ከ ካብ ግብሮም ዘይተመልሱ ናይ ሓሶት ንስሓ ኢልና ክንገልጾ ንኽእል ማለት እዩ። ዳዊት ግና ልክዕ ሓጢኣቱ ምስ ረኣየ ግና እቲ ሓያል ጅግና ዝነበረ፣ ኣብቲ እዋን ተዋጋኢ ዝነበረ ዳዊት፣ ሓያል ጅግና ሰብኣይ ዝነበረ ሲ፣ ኣብ ምዕራፍ 32 ግና ከም ሓደ ሓጢኣተኛ፣ ከም ሓደ ኣረጊት ሰብኣይ ኮይኑ ኢና ኣብ 32 ናይ መዝሙር ዳዊት ንሪኦ። ኢድ እግዚኣብሔር ከቢዳቶ ክሕለሉ ከሎ፣ ኢድ እግዚኣብሔር በቃ ጎረርኡ ጸሚኡ ክሕለሉ ከሎ ኢና ንሪኦ። ስለዚ ኣዝዩ ሓጢኣት ከም ዝኸበዶ፣ ኣዝዩ ድማ ከም ዝተጣዕሰ ኣብ 32 ኢና ንሪኦ። ኣብ 51 ድማ ክናሳሕ ከሎ ልክዕ እንታይ ኢሉ ይጸልዩ? ኩሉ ከም ዝጠፍኦ፣ ኩሉ ከም ዝኸሰረ ሰብኣይ፣ ንጽህንኡ ከም ዝጠፍአ፣ ሓጎሱ ከም ዝኸሰረ፣ ሓጎሱ ከም ዝተመንጠለ፣ ምስክርነቱ ከም ዝጠፍአ፣ ጥበቡ ከም ዝተወድአ፣ ሰላም ከም ዘይብሉ ሰብ ኮይኑ መንፈስ ቅዱስ ከይሕድጎ ድማ ከም ዝጸለየ ንርኢ። ስለዚ ሓጎስ ምድሓንካ ምለሰለይ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ ሓድስ፣ ካብ ገጽካ ኣይትደርብየኒ፣ ከመስግነካ ከናፍረይ ክፈት። ኣበሳይ ደምስሶ እናበለ ክንሳሕ ከሎ ንሪኦ ማለት እዩ። ስለዚ ብኸምዚ ኩሉ ዘሎ ገዓር ኣብ ቅድሚ ጎይታ ክቐርብ ከሎ ኢና ንሪኦ ማለት እዩ። ስለዚ ንስሓ እንታይ እዩ? ብኩሉ እንትናኻ ምብካይ፣ ብዙሕ ነገር ከም ዝኸሰርካ ምእማን፣ ብሓሳብካ፣ ብልብኻ፣ ብኩሉ እንትናኻ ኣብ ቅድሚ ጎይታ ምንብርካኽ፣ ምብካይ፣ ካብ ኩሉ ግብርኻ ድማ ምምላስ እዩ ማለት እዩ። ስለዚ ካልእ ድማ ነቲ ጥፉእ ወዲ ድማ ብግብሪ ክገልጽ ከሎ ንሪኦ። ናብ ኣቦኡ ምስ ተመልሰ፣ ነቦኡ ክፍቅር ከሎ፣ ነቦኡ ክእዘዝ ከሎ፣ ነቦኡ ድማ ሕራይ ክብሎ ከሎ ንርኢ ማለት እዩ። ስለዚ ንስሓ እንታይ ዝግለጽ? ብግብሪ እዩ ዝግለጽ። ዘኬዎስ ድማ ከም ዝገለጽክዎ ኣርባዕተ ዕጽፊ ገይሩ ክምለስ ከሎ ንርኢ። ካልእ ድማ ኣብነታውያን ክኾኑና ዝኽእሉ ድማ ጴጥሮስ ድማ ማለት እዩ። ኣብ ሉቃስ ምዕራፍ 22 እንተረኣይና፣ ጴጥሮስ ድማ ናብ ወጻኢ ወጺኡ ከቢድ ብኽያት እንታይ ገበረ? በኸየ ይብለና ማለት እዩ። ስለዚ ንስሓ ሓሳብካ ጥራሕ ተጋጊኻ ምዃንካ ምፍላጥ ጥራሕ ዘይኮነሲ፣ ኣብ ስምዒትካ እውን ስለ ዘሎ እቲ ጓሂ፣ ከምቲ ዳዊት ዝበሎ፣ ሓጎስ ምድሓንካ ምለሰለይ ዝበሎ፣ ሓጎስ ካባኻ ይኸይድ እዩ እሞ፣ ጴጥሮስ ድማ ንጎይታ ምስ ከሓደ እንታይ ገይሩ? ሰለስተ ሳዕ ምስ ከሓደ፣ ሽዑ ገጽ ጎይታ ምስ ረኣየ፣ ኣብ ደገ ወጺኡ ድማ ከቢድ ብኽያት እንታይ ገበረ? በኸየ፣ ኣልቀሰ ማለት እዩ። ከቢድ ብኽያት። ስለዚ ኣብ ማርቆስ ድማ እንታይ ኢልዎ ኣሎ? ሴም ሓሳብ፣ ንዓይ ንሓጥእ መሓረኒ ኢሉ ክጽሊ እንከሎ ንርኢ ማለት እዩ። ስለዚ ካብ ስምዒትካ፣ ካብ ውሽጥኻ፣ ካብ ልብኻ ክትናሳሕ እንከለኻ እዩ ኣምላኽ ድማ ዝሰምዖ ማለት እዩ። ስለዚ ስኢልካ I'm sorry ኢልካ ትኸይድ ጥራሕ ዘይኮነ፣ ጎይታ ይቕረ በለለይ ጥራሕ ኢልካ ትኸይድ ዘይኮነሲ፣ ካብ ልብኻ ማለትካ ኮይኑ ክትምለስ ከለኻ ኣምላኽ ድማ እንታይ ይገብረካ? ይምለሰካ። እንዲያም ከማን ምጽንንዑ ብዝዓበየ ደኣ ገይሩ እኳ ይኽሕሰካ ማለት እዩ። ክብሪ ንኣምላኽ ይኹን። ኣስዋይ ድማ ንደቂ መዛሙርተይን ጴጥሮስን ኢሉ ድማ መወዳእታ ገሊጽሎም። ብፍላይ ድማ ጴጥሮስ ብፍሉይ ምጽንናዕ ከጸናንዖ ከሎ ንርኢ ማለት እዩ። ስለዚ ብልክዕ ሓጢኣቱ ንዝእመን ሰብ እግዚኣብሔር እንታይ ይገብሮ እዩ? የጸናንዖ እዩ። ስለዚ ክንንሳሕ ድማ ናይ ነፍሲ ወከፍና ግቡእና እዩ። ምኽንያቱ ኩላትና ሓጢእና ኢና። ነፍሲ ወከፍና ድማ ንስሓ ዘድልየና ሰባት ኢና። ኩሎም ሓጢኦም ክብሪ ኣምላኽ ድማ ስኢኖም ስለ ዝብል፣ ንእግዚኣብሔር ተገዝኡኒ ዝብለና ምስ ተገብአ ምኽንያቱ ንሱ ናብቲ ፈጣሪና ምምላስ፣ ናብቲ ናቱ ዝገበረና ጎይታ ምምላስ፣ ናብቲ ዝሕልወና፣ ናብቲ ዘፍቅረና፣ ናብቲ ንሓደ ወዱ ዝሃበና ጎይታ የሱስ ናብኡ ምምላስ ማለት እዩ ንስሓ። ስለዚ ንስሓ እንታይ እዩ ጎይታ ከፊልዎ? ሕድገት ሓጢኣት ንክኸውንሲ ጎይታስ እንታይ እዩ ከፊልዎ እንተ ኢልና፣ የሱስ ኣብ መስቀል ህይወቱ መስዋእቲ ዝገበረ ምእንቲ ንስሓን ሕድገት ሓጢኣትን እዩ። ኣሜን። እዚ ሎሚ ንሰብኮ ዘለናሲ ጎይታ ህይወቱ ከፊልዎ እዩ። ንሕና ንስሓ ክንረክብ፣ ንሕና ሕድገት ሓጢኣት ክንረክብሲ እንታይ ገይሩ? ጎይታ ህይወት ኣኽፊሉ፣ ኣብ መስቀል ክሞት ቃንዛ ክኸውን ኩሉ እንታይ ገይርዎ እዩ? ኣኽፊልዎ እዩ። እስከ ኩላትኩም ሉቃስ ምዕራፍ 24 ንፈቱ። ሉቃስ 24 ካብ 46። ክርስቶስ ሓሰረ መከራ ክጸግብ፣ ሳልሰይቲ መዓልቲ እውን ካብ ሙታት ክትንስእ እዩ። ብስሙ ኸኣ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ክብሪ ንኣምላኽ ይኹን። ስለዚ ብስሙ ንስሓን ሕድገት ሓጢኣትን ኣብ ኩሉ ስፍራ ክስበኽ ግቡእ እዩ። ስለዚ ክርስቶስ ሓሰረ መከራ ዝጸገበ፣ ሳልሰይቲ መዓልቲ ዝተንስአ እንታይ ክንኮን እዩ? ንሕና ናብኡ ምእንቲ ክንምለስ፣ ንሕና ናብ ቦታና ምእንቲ ክንምለስ፣ ናብቲ ናይ ቀደም ስፍራና ምእንቲ፣ ናብቲ ኣምላኽ ዝመደበልና ምእንቲ ክንምለስ፣ ናብቲ ኣምላኽ ዝመኸረልና ምእንቲ ክንምለስ፣ ምስ ኣምላኽ ምእንቲ ክንሓብር ሲ ክርስቶስ ሓሰረ መከራ ጸገበ። ክርስቶስ ካብ ሙታት ተንሲኡ። ክርስቶስ እዚ ስብከት እዚ ድማ ንስሓን ሕድገት ሓጢኣትን ድማ ኣብ የሩሳሌም ጀሚሩ ኣብ ኩሉ ዓለም ክስበኽ ግቡእ እዩ። ኣሜን። ስለዚ ንስሓ ክንሰብኮ ኢና። ነፍሲ ወከፍና ክንሰብኮ ዝግባኣና፣ ነዝማድና ክንሰብኮ ዝግባኣና፣ ንጎረባብትና፣ መማህርትና፣ ሰራሕተኛትና፣ ንኩላቶም ዝቐርቡና ክንሰብኮ ዝግባኣና ስብከት ተሎ እንታይ እዩ? ቀዳማይ ስብከት ሕድገት ሓጢኣት። ምኽንያቱ ነዚ ጎይታ የሱስ እንታይ ገይሩ? ሓሰረ መከራ ጸጊቡ። ነዚ ጎይታ የሱስ እንታይ ገይሩ? ተሰቒሉ። ነዚ ጎይታ የሱስ ተንሲኡ። ንሕና ሕድገት ሓጢኣት ምእንቲ ክንረክብ፣ ንሕና ምእንቲ ናይ ንስሓ ዕድል ክንረክብ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣቦን እግዚኣብሔር ወልድን እግዚኣብሔር መንፈስ ቅዱስን ስለ ዝግብኦም፣ ስለቲ ንዓና ዝገበሮ ኩሉ ሙሉእ ሓይልን ሓሳብን ከነፍቅሮምን ክንግዝኦምን ከነገልግሎምን ይግብኣና እዩ። ስለዚ እቲ ኩሉ መጀመርታ ነገር ድማ ብንስሓ እዩ ዝጅምር። ኣብ መወዳእታ ድማ ጎይታ ድማ ክምለስ ከሎ በዚ ነገር እዚ ክገብር ክፈርድ እዩ። ግብረ ሃዋርያት ምዕራፍ 17 እንተ ደኣ ርኢኹም፣ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ሙታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ኣሎ። ሕጂ ኸኣ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ እዩ። ስለዚ ብኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ ግዜ መዲቡ ኣሎ። ስለዚ እግዚኣብሔር መዲቡ ኣሎ። ዘይተነስሐ ዘበለ ከምቲ ኣብ ሉቃስ ዝረኣናዮ ኣንተ ኩሉ እንተኸውን ክጠፍእ እዩ። ስለዚ ኣብ ኩሉ ቦታ እንታይ ክንገብሮ ይግባኣና? ስብከት እዚ ክንሰብኮ ይግባኣና እዩ። ትምህርቲ ንስሓ ሎሚ ሰቢኽና እንውድኦ ኣይኮነን። ወፂና ንነብሮ እዩ። ወፂና ንሰብኮ እዩ። ንስሓ ነፍሲ ወከፍ ሰብ ክስበኽ ዘለዎ። ምክንያቱ እዚ ንስሓ እዚ ዘይንሰብኮ እንድሕር ደኣ ኮይና፣ እቶም ተፍቅሮም፣ እቶም ንፈትዎም ሰባት፣ ንሳቶም ሓደ መዓልቲ ኣብ ሲኦል ቀላይ ሓመድ ክንሪኦም ኢና። ስለዚ ንስሓ ንኩሉ ሰብ ክስበኽ ዝግብኦ ትምህርቲ፣ ጎይታ ድማ ሕድሪ ዝሃበና እዩ። ሰብ እንተተናሲሑ መወዳእታ እንታይ እዩ? ናይ ዘለኣለም ቀላይ ሓመድ። ስለዚ እዚ ፈሊጥና፣ ሳዕቤኑ ከቢድ ምዃኑ ፈሊጥና፣ ሎሚ ኣብ ምድሪ ይኹን እንዳጸላእና ሰብ እዚ ወንጌል እዚ ክንነግሮ ይግባእ። እንዳጸላእና፣ ዋላ ይጸላእካ ብዘየገድስ፣ ተፍቅሮ ሰብ ንበሮ፣ ወንጌል ንበሮ። ካብ ዳሕራይ ኣብ ሲኦል ትሪኦ፣ ሎሚ ጸሊእካ መንግስቲ ኣምላኽ ትኣትዎ ኣይፍለጥን እዩ እሞ፣ ክንነግሮ ይግብኣና እዩ ማለት እዩ። ስለዚ ዝንሳሕ ሰብ ድማ፣ ብንስሓ ሓጢኣተኛ ድማ ኣብ ሰማይ እንታይ ይኾን እዩ? ዓብዪ ሓጎስ ይኾን እዩ። ሉቃስ ምዕራፍ 15 ከም ዘለና ሓቂ፣ ጠፊኣ ዝነበረት በጊዕ ምስ ተረኽበት ሓጎስ ይኸውን። ጠፊኡ ዝነበረ ንብረት ምስ ተረኽበ ሓጎስ ይኸውን። ጠፊኡ ዝነበረ ውሉድ ምስ ተረኽበ ሓጎስ ይኸውን። መላእኽቲ ከይተረፈ እኳ ኣብ ሰማይ እንታይ ይኾኑ? ይሕጎሱ። ክብሪ ንኣምላኽ። ንሕና ንሕጎስ፣ ኣምላኽ ይሕጎስ፣ መላእኽቲ ኣምላኽ ድማ ይሕጎሱ። ስለዚ በዚ ኩሉ ሓጎስ ዝገብር እንድሕር ደኣ ኮይኑ፣ እንታይ ክንገብር ይግባኣና? ዝጠፍአ ክንደሊ፣ ንስሓ ክንሰብኽ ናይ ነፍሲ ወከፍና እንታይ እዩ? ሕድሪ እዩ። እዚ ኣብ ቅድሚ መላእኽቲ ከይተረፈ ሓጎስ ዘምጽእ ንስሓ እዩ። ስለዚ ንስሓ ክንሰብኮ፣ ክንዛረቦ፣ ክንምህሮ ዝግባኣና ትምህርቲ እዩ። ስለዚ ንስሓ እንታይ እዩ? ሮሜ ምዕራፍ 2 ክነግረና እንከሎ፣ ሕያውነት ኣምላኽ እዩ ናብ ንስሓ ከም ዝስሕበካ ሰኣን ምፍላጥካ፣ ሃብቲ ሕያውነትን ጸዋር ምዃኑን ዓቕሊ እንዶ ንዕቆ ኣለኻ እዩ። ስለዚ ክንሳሕ ዝገብረና እንታይ እዩ እንተ ኢልና፣ ሕያውነት ኣምላኽ ናይ ንስሓ ደገ ሂብና ዘሎ። ከምቲ ኢሳያስ ዘንበብናዮ፣ እግዚኣብሔር ቀረባ ከሎ ድለይዎ ዝበለና፣ ሕያውነት እግዚኣብሔር ሕጂ ቀረባ እዩ። ሕያውነት እግዚኣብሔር፣ ለውሃት እግዚኣብሔር እዩ ንንስሓ ዕድል ዝህበና። ክብሪ ንኣምላኽ እዩ። ስለዚ ሎሚ ንስሓ ዝኸውን ነገር ክንሓስብ ዝገብረና እንታይ እዩ እንተ ኢልና፣ ለውሃት ሕያውነት እግዚኣብሔር እዩ። ኣሜን። ክንንሳሕ ሕያውነት እግዚኣብሔር፣ ክንንሳሕ ለውሃት እግዚኣብሔር እምበር እግዚኣብሔር ከምቲ ግቡእ ምስ ሓጢኣትና ከለና ጥፋእና ጻድቕ እዩ። ግን ንክንሳሕ ግዜ ሂብና። ለውሃት እግዚኣብሔር፣ ሕያውነት እግዚኣብሔር። ካልኣይ ድማ ናይ እግዚኣብሔር ትዕግስቲ ኸኣ እዩ። ካልኣይ ጴጥሮስ እንተ ርኢና፣ ኩሉ ሰብ ናብ ንስሓ ክበጽሕ እንታይ ይገብር ኣሎ? ይጽበ ኣሎ እዩ። ከምቲ እግዚኣብሔር ተስፉ ዝንጉስ ከምኡ ኣይምሰልኩም እዩ። ጎይታ ተስፉ ኣይምሰል። ሎሚ መጸ ነይሩ። ግን ከ እንታይ ይገብር ኣሎ? ትዕግስቲ እግዚኣብሔር ጸዋር ምዃኑ ከርኢ እንታይ ይገብር ኣሎ? ብትዕግስቲ ይጽበ። ስለዚ ንስሓ እንታይ እዩ ዘርእየና ዘሎ? ሓደ ለውሃት እግዚኣብሔር፣ ሕያውነት እግዚኣብሔር፣ ካልኣይ ከኣ ትዕግስቲ እግዚኣብሔር። እግዚኣብሔር ይዕገሰና ኣሎ። ሓደ መዓልቲ ትዕግስቲ እግዚኣብሔር ምስ ተወድአ ግና እንታይ ክኾን እዩ? ፍርዲ ክመጽእ እዩ። ስለዚ that's why እግዚኣብሔር ብዝርከበሉ ግዜ እንታይ ግበርዎ እዩ? ድለይዎ። እግዚኣብሔር ጸዊዕካዮ ዘይርከበሉ ግዜ ክመጽእ እዩ። ግዜ ምሕረት ምስ ተወድአ እግዚኣብሔር ውይ ኢልካ ዘይትምልሰሉ ግዜ ክመጽእ እዩ። ስለዚ ግዜ ከለና እንታይ ክንኮን ይግባኣና? ዘመን ምሕረት ምዃኑ ፈሊጥና ናይ ንስሓ ግዜ ድማ ከም ዝሃበና ከነስተብህሎ ይግባኣና። ካልእ ድማ መንፈስ ቅዱስ ድማ ይወርድ። ስለዚ እዚ ኩሉ ተናሲሕና ድማ መንፈስ ቅዱስ ኣባና ይዓይድ። መንፈስ ቅዱስ ሓጎስ ምድሓኑ ኣባና ነስተማቕሮ፣ ሰላም ኣምላኽ ንርእዮ። ኩሉ ዕዮ ኣምላኽ ኣብ ህይወትና እናረኣናዮ ንኸይድ ማለት እዩ። ስለዚ ናብ ንስሓ መውስና ድማ ሕያውነትን ለውሃትን። እዚ ሰዓት እዚ እንታይ እዩ ዘርእየና ዘሎ? ሕያውነትን ለውሃትን እግዚኣብሔር፣ ትዕግስቲ እግዚኣብሔር ኢና ንርኢ ዘለና። ትዕግስቲ እግዚኣብሔር ምስ ተወድአ ሓደ ግዜ እንታይ ገይርዋ እግዚኣብሔር? መዓልትታት ኖህ ብምልኣ ምድሪ እንታይ ገይርዋ? ኣጥፊእዋ ሓቂ። ሽዑ ምጥፋእ ፍርዲ ምስ መጸ ግን፣ ኦ እግዚኣብሔር ኢልካ እታ መርከብ ሓንሳእ እግዚኣብሔር ምስ ዓጸዋ እንታይ ኮይና? ተዓጽያ። ክፈት። ስለዚ ተኸፊታ ከሎ ክትኣቱ ትኽእል ኢኻ። ምስ ተዓጸወ ተዓጽዩ። እግዚኣብሔር እታ መርከብ እንታይ ገበራ ዝበለ? ዓጸዋ። መርከብ ዝዓጹ መን እዩ? እግዚኣብሔር። ዝኸፍት ከ መን እዩ? ስለዚ ምስ ተዓጸወ እንታይ ዝገብር የለን። ዋላ ኣነ ወንጌል ነጊረስ ማንም ክድሕን ኣይክእልን። ተዓጽዩ። እግዚኣብሔር ዓጽይዎ እቲ ዘመን። ስለዚ እዚ ዘመን እንታይ እዩ? ሕያውነት ኣምላኽ፣ ለውሃት እግዚኣብሔር፣ ትዕግስቲ እግዚኣብሔር ከለና፣ እግዚኣብሔር ብዝርከበሉ ግዜ ክንሰብኮ ክንምህሮ ይግባኣና። ክብሪ ንኣምላኽ። ስለዚ በዚኣ ድማ መዓልቲ ንስሓ ብዝብል ክውድእ። ክብሪ ንኣምላኽ ይኹን።